سلام تخطاتلتنا إذا channel كما يتخونوا تبوك تكونوا ناي وترو تمليتنان بحقنانيو لومو وانكم وترو لعولا قداس النتزلو ومتحستوتات هزلكم قريبا لخو كساب بوداتنا إذا مدى مسانا كتصنحو أقدستن وانا ويا نطفتات كرركم فتنينا كابز حالة في فيديو زهبكم وفيدباككم كتنكف كفتني هيو بكير ساكو انتجريت كقبرو لومي بارنا لو مارستي بفليز بلي أبزو بانازن كساغزلو كنتاتنا كنري نفسو أكف دما قلتي سلازك عاير زلو أبزن زعرب زلنا دحرتو سنة قير كم زخل قمتها لنا مهنياتو أبزو بانا زقبر زلو في الساميتات كاب نحنا كم قمتو نخلنا لعلي إنا تغلات أفي زك عاير زلو في الساميتاتنا نرزلنا سلازي everyone should be prepared for all sorts of events بزوعنا قراتي دفت أمزلو let's start here. فيما يتعلق بالبحر الأحمر موقفنا واضح خط أحمر بالتأكيد أن تكون هناك قواعد أو وجود أو منافذ مستدامة لأي دولة غير مشاطئة للبحر الأحمر وهذا موقف واضح ونحن تحدثنا مع كل كم ريوز لنا أمونغو أبي أحمد زخطلو زولا بوليسي أتزقرم مالتيو كابز حلفة وانات ويون تمليسنا خمسة عامات ولا 6 عامات انت تمليسنا رينا هذا نجر نير مرحت إثيوبيا زيادة زسرحوا لزنبرو مسدما بتزلوا نوح دبلو تاريخ مستمع رابع عالم دمانا ينوح بقليلو مس مبزحتهم حقرات دبلوماسي كلهم يخلوا نيرو زدما نيرترا ولا تزعرت كم تنسألي قبرا نيرو أبز حج زلقن حدا عندارن زي بسول المراحل سلزلو
ንዓና ድማ ፅቡቕ እዩ ከምዚ ዓይነት መራሒ ሓደገኛ ሓደጋ ክፈጥር ዝኽእል መራሒ ንብል ኣለና ግን ብስለትካ ዝጎደሎ ስትራቴጂ ዝጎደሎ እዩ ውፅኢት ናቱ ድማ ኤርትራ ብፃዕራ ጥራይ ዘይኮነሲ ብዕንደራ ናይዚ ሰብ እዚ ብዙሓት ደገፍቲ ክትረክብ ከም ትኽእል ይገብር ኣሎ ሓደ ካብኣቶም ድማ ኣብይ ኣሕመድ ናብ ኤርትራ ገፁ ኩናት ብዝለዓለ መንፈስ ኣብ ዝደፍኣሉ ዘሎ ግብፂ በለኹ ኢላ ወፅያ ወይተ ሰከንድ እዚ ሰብ እዚ በብዙሕ ነገራት ሽግር ይፈጥር ኣሎ ቀርና ኣፍሪካ ኢላ ክትከስስ ጀሚራ ኣላ እዚ ኸ ውፅኢት ናይቲ ኤርትራን ግብፅን ዝነበሮም ዲፈንስ ፓክ ወይ እውን ናይ ዲፈንስ ኣላያንስ ዝነበሮም ምዃኑ ኢና ንርኢ ዘለና ምክንያቱ ቨሪ ክሪቲካል ታይም ኩናት ክጅምር ይኽእል ወረ ኩናት ገለመለ ኣብ ዝበሃለሉ ዘሎ ግብፂ ውፅእ ኢላ መርገፂኣ ኣነፂራ ትዛረባ ኣላ ክልተ ነገራት እያ ተዛሪባ ዘላ ቀይ ባሕሪ ዝምልከት ከምኡ ድማ ነቲ ዲጋ ናይ ኣባይ ዝምልከት ክልቲአን ነጥብታት ድማ ንግብፂ ብቐጥታ ዝፀልውዋ እዮም መጀመርያ ግብፃዊ ካልድ መሐመድ ዝፀሓፎ ክንርኢ Egypt reaffirms its strategic red line. Egypt blocks Ethiopia's attempt to reach the Red Sea. تقولون قلتي إثيوبيا ناب كيح بحر قصا تنكس كتبل كم زي دليون كيح مسمر مخانون يوم زنقر زلو. So this is إيرترا خي تزاربت already تكونتات أما نقول قبس أن إثيوبيا أن تغير له. أبي أحمد أفتق بحرنا إيرترا يدلو له زبل أجندة بخال من قد جرمانتنا أجندة بحري قرب نساس لازموتت بدو لولاو نتي تدفير تقلب له إيرترا تري مالسي بالا كنرينا أنا ونتنا إيرترا مالسي بلو. So انتهي زبل زلفزي. Egypt has renewed its firm rejection of Ethiopia's attempts to gain a foothold on the Red Sea or to establish military base along its shores, describing such moves as a red line that threatens both Egyptian and regional security. هذا كابتي Red Sea Forum نايك بحر فورم تبعي لزفلت ات فورم تكبر كله سعود عرب أبي أجندة نيروا أجندة نتادما أبتنايك بحر زبال زولا بوتا كبابيل من دبساب سويس كانال زولا بفلوي يزول زلو إمارات بحالا وقرب يبلون زبال أجندة يزلون سعود عرب سلازي they will do anything and everything إمارات نبتو بوتان خي قرب سلازي إمارات ببزمصلو أنصار سعود هذا كتبل نخالو سلو تفتو دي كونسي ناتا ربحا سلو زخوني نرئ لنا معر سعود عرب دما قبت زبحال معريو ويلعليو ربحا لو انترست لو ناي ريتسي فورم نقاوم سلمتاي كمتان سعودية إمارات تفرهم دلا ويمتسقو نقبت دما إثيوبيا زبحال ناب بحرب زخوني يخون ملكة نخيك قرب مستيان هاقرات تياتن شركنا تتقبر اللوها سلازي قبت أبزي وانت كلت بخلت نجار يعني بإثيوبيا قصات تمزلا كلت يدمان إثيوبيان أسكيف ومن أفري ومن الله وتهدر مكس أساتنا قبت كل يخلي زبل ون الله سلمتاي كقبت تتقامل الله in case أبي أحمد بزخوني يكون calculations أبي أحمد نبي يرتاقصو وقن تجمير قبت نتاجين داتا تقيمة بقلمت كعت جيرا إثيوبيا مفرس كتاويد نخطو تدلي دلا تدالو زلا precondition كنا بلان خلينا Foreign Minister Dr. Badr Abdulati stated that Egypt had clearly conveyed this position to its Turkish counterparts during their hosting of Somali-Ethiopian talks, stressing that the establishment of a military presence by any non-littoral state on the Red Sea is a red line. Egypt will not accept the presence of such base under any circumstance. Under any circumstance, حنشيسكم رأي وابتاني مودة تزلا. تاينا نبدلنا. قبتي أبز حلفة تركني سوماليان إثيوبيان أب أنكارا وسيدا كم تسمع معتهم تسمع معدما أبي أحمد عنديرو أفتق بحري بسوماليلاند كوسيدي زبلو أفكحس أي كون نيلهم بخالي من قديم السومالية ترى كاس غون خد قبرت خلي غير لهم ناي جبت زرباقن ستريكت لب حدا نقري أي بحرن وش متعادن نيو ريتسيك بهالكله ولا بت سوماليلاند زلو وجن مالتي نتركه دما نمر اختنا بنتش ورنجيرنا مالنا سودما تركي نحنا إثيوبيا زبالنا بحر قص أجر تنكس قبل أين فكدني نبز خون يكون من قدي زي عبك إحنا مسمرين أنا بمبال ملختنا ناب تركوا محل فينا لنا يبلو نتركوا ما نقبل ناخد سمع أم تجديت الله of course نقدنا تابين دي حلف بسويس كانال كويس حلف so Egypt has a strong strategic power اللوميو ني تركون كسمعوا أبكالا بزح نقراتون الرقابيهم نقتل إذا كالك هون كله ما يجبس مالتيو the statement came amid growing Ethiopia moves to expand access to the Red Sea through controversial agreements with unrecognized parties. Action is widely seen as destabilizing, increasingly rejected by Arab and international community. ስለዚህ እዚ ጉዳይ እዚ ዝያዳ ኢትዮጵያ ብመንገዲ ሶማሊላንድ ትፍትኖ ዘላ ዘንፀባርቕ እዩ ናይ ኤርትራ ጉዳይ ከም ውዱእ ጌርኩም ሰዶ ምክንያቱ ክልተ ነገር እዩ ብሶማሊላንድ
ኢትዮጵያ ንክትወፅእ እኮ ሶማሊላንድ ትደልል እያ ትሪእዎ ኣለኹም ሶማሊላንድ ዝበሃል እቲ ኣካል ናይ ሶማልያ ግን ሓውሲ ናፅነት ኣለዎ ኢሉ ዝዛረብ ንሱ ምስ ኢትዮጵያ ዲል ገይሩ ንኢትዮጵያ 20 ኪሎ ሜትር ኣብ ደገ ባሕሪ ክባ እኮ ይደልሎ እዩ ኣብ ኤርትራ ጠቕላላ ክህብዎም ኣይደልዩን እዮም ዘለዉ ስለዚ ናይ ኢትዮጵያ ናብ ኤርትራ ምምፃእ ቀይሕ መስመር ጥራይ ዘይኮነ ንግብፂ ክልተ ቀይሕ መስመር እዩ ዝኸውን ዘሎ ምክንያቱ ኣብ ሶማሊላንድ ብወለንታዊ ድሌት ናይ ሶማሊላንድ እውን ክኸውን ኣይንፍቅድና እዮም ዝብሉ ዘለዉ ናይ ኤርትራ ግዳ ርዱእ ነገር ጌርካ ወሰዶ ኤርትራ ሉላውነታ ትዕቅብ ሃገር እያ ስለዚ ግብፂ ኢንዳይሬክትሊ ወይ እውን ዳይሬክትሊ ንኢትዮጵያ ናብ ኤርትራ ገፃ ብፍላይ ናብ ባሕሪ ገፃ እትጥምቶ ኣጀንዳ ኣንጻር ደው ከም ትብል ደጊማ ተነፅራላ ምክንያቱ ኣንጻር ኤርትራ ደው ንኤርትራ ይድግፋያ ክትብል ኢትዮጵያ ክሳዕ ክንዱ ደፋር ዝኾነ ናብ ኤርትራ ገፀ ንባሕሪ ከምልስ ወራር ክገብር እያ ይበለትን ኣብይ ኣሕመድ ኩሉ ግዜ ብሰላማዊ መንገዲ ዝብል እታ ኣጀንዳ ንፈልጣ ኢና ብሰላማዊ መንገዲ ኢና ተደየለ ንሕና እንተደይ ገበርና ወለ ደቅና ዶ ገለደና በለ እምበር ብቐጥታ ወተሃደራዊ ስጉምቲ ክወስድ እየ ዝበለና ውሕዳት ከይዝስ እየ ሳኻ ዘይተርፍ እዩ እናበለ እምበር ውግእ ክገብር እየ ዝብል ዘረባ የውፅን እዩ ስለዚ ከምኡ ከይበለ ከሎ ግብፂ መፅያ ናብ ኤርትራ ትገብሮ ዘለካ ንኹንኖ ክትብሎ ይትኽእልኒ እያ ስለዚ ኣጋይን ኣይኮነን ናብ ኤርትራ ክገብሮ ዝኽእል ናብ ሶማሊላንድ ብወለንታ ትገብሮ ዘላ እውን ኣይነፍቅድን ኢና ኢሎም እዚ እቲ ሓደ ክኾን ከሎ እቲ ካልኣይ ክፋል ድማ ንርአ ክልተ ዓይነት መግለፂ እዩ ነይሩ እቲ ካልኣይ ድማ ብዛዕባ ናይ ኢጅፕት ሰይስ ጌርድ ኔጎሲዬሽንስ ፌይልድ ዊል ዲፈንድ ናይል ዋተር ኢፍ ትሬትንድ ካልኣይ ኣርእስቲ ናይ ግብፂ ድማ ብጉዳይ ናይ ኒል እዩ ኢትዮጵያ በቲ ናይ ዲጋ ዝግበር ዝነበረ ስምምዓት ኩሉ ጥሒሳ ንግብፂ ኣብ መንቀራቅሮ ከም ዝገደፈቶም እዮም ዝዛረቡ ዘለዉ እንታይ ማለት እዩ እዚ ግብፂ ኣማራፂ ከም ዘይብላ እዚ ከዓ ኔጎሲዬሽንስ ዴድሎክ እቲ ዘተን ዝርርብን ዝግበር ዝነበረ ኣብ ዕፁ ማዕፆ ከም ዝበፅሐን ኢጅፕት ዲክሌርድ ጌር ቶክስ ዊዝ ኢትዮጵያ ፌይልድ ኣፍተር 12 years accusing Ethiopia of using negotiations to delay and impose unilateral actions ስለዚ ኢትዮጵያ ነቲ ዝግበር ዝነበረ ዝርርብ ግዜ እናመጠጠት ነቲ ዲጋ ከም ትውድኦ እያ ትገብር ነይራ ስለዚ ግብፂ ዝኾነ ይኹን ነገር ከይገበረት እቲ ዲጋ ተወዲሉ ኢትዮጵያውያን ይምክሑ እዮም ዘለዉ ግብፂ ግን የማርሩ እዮም ዘለዉ ስለዚ there's a difference here ግብፂ ወላ ሓንቲ ክንገብር ኣይከኣልናን ብጎረሮና ክንሕናቕ ተሪፍና ንእሽተይ ነገር ተሪፍና ኣሎ ዝብል ዘረባ ኢና እዮም ዝዛረቡ ዘለዉ ካልኣይ water security threat ናይ ማይ ሽግር ናይ ውሕስነት ማይ ብኡ ገይሮም ከዓ ከም መፈራርሂ ይጥቀሙላ ኣለዉ Egypt views the GERD as a critical threat to its Nile dependent water supply essential for over 90% of its fresh water needs Egypt ዝረአዩ ኣብይ ኣሕመድ ብዛዕባ ጌርድ ወይ ካብ ዛዕባ እቲ ኣባይ ዲጋ ንኢትዮጵያውያን ኣብ ጎኑ ክገብሮ ዝኽእል ድፊትን መንግስቲ ናይ ግብፂ ወይ እውን መራሒ ናይ ግብፂ ዓብዱልፈታሕ አልሲሲ ንህዝቢ ግብፂ ኣብ ጎኑ ብጉዳይ ናይዚ ዲጋ ከምፅኦም ዝኽእልን ክልተ ዘይቃደው ነገራት እዮም ምክንያቱ ኣብ ግብፂ 90 ዝሰትይዎ ማይ ወይ እውን ዝጥቀምሉ ማይ ካብ ኒል ዝመፅእ ስለዚ ናይ ኒል ጉዳይ ሽግር ኣጋጢምና ሃየ ገለ ክንገብር ኢና ናብ ኢትዮጵያ እንተኢልዎም ነፍሲ ወከፍ ግብፃዊ ኣብኣ ክመፅእ እዩ ዋይ ፐርሰናሊ ዝትንክፋር እሱ ስለ ዝኾነ ኣብ ኢትዮጵያ ክኾን ከሎ ዲጋ ሰሪሕካ ንዓይንታይ ጌርካ ኣሎ ይብል ሓደ ድኻ ዲጋ ኣምፂኻ ኤሌክትሪክ ትብል ኣለኻ ናብ ኬንያ ናብ ገለ ትሸጦ ኣለኻ እምበር ንዓይንታይ ይብካኒ እንታይ ርአዮ ብገጠር ዘለኹ ዲጋ ዝበሃል እንታይ ለውጢ ምፅእ ኢለ ክብለካ እዩ ንዲጋ ኢሉ ኣብ ጎና ኣብ ዝስለፍ ውሑድ ሰብ ጥራይ ክኸውን ዝኽእል ስፔሻሊ ምዚ ሕጂ ዘሎ ክራይሲስ ናይቲ ሃገር ኣብ ግምት ብምእታው ስለዚ እቲ ፖለቲካል ራሊ ንዑ ተጠቂምካ ሰባት ኣብ ጎንኻ ናይ ምግባር ድሌትን ባህግን ንክልቲኦም ብዝተፈላለየ መንገዲ ይስትንክፈሩ ኣብ መንጎ እዚ ድማ ኤርትራ ኢንዳይሬክትሊ ትኸስብ ሃገር እያ ኣብዚ ስለምንታይ ዓንዳር ሓይሊ ናባ ክመፅእ ከሎ ነዚ ኩነታት እዚ ንምምካት ኣድቫንቴጅ ኣለዋ ቀፂልና ክንርኢ ከለና defensive stance Foreign Minister Badr Abdulati emphasized Egypt's right to defend its water security a top national priority amid fear of reduced Nile flow ስለዚ ካልእ ግብፂ ነዚ ረብሓናታ ናይ ማያ ናይ ጎረሮ ሕቶ ንምሕላው ንግብፂ ቅድመ ቀዳምነት ጉዳይ ከም ምዃኑ መጠን ኩሉ ዓይነት ነቲ ረብሓናታ ነቲ ናይ ማይ ውሕስነት ናታ ንምውሓስ ኩሉ ነገር ክትገብር ድልውነት ከም ዘለዋ ቶፕ ናሽናል ፕራዮሪቲ ቅድመ ቀዳምነት ናይ ሃገር ከም ዝኾነ ድማ ይገልጽ ኣሎ እዚ ድማ እቲ ናይ ኒል ማይ እናጎደላ ዝኸደሉ ዘሎ እዩ Ethiopia's position Ethiopia insisted that the GERD is vital for its development rejecting binding agreements to maintain control over its dams operations ስለዚ ኢትዮጵያ ድማ እዚ ውሕጅ እዚ ማይ እዚ ካብ ዓበይ ዝመንጩ ንዓይ ዝግባአኒ ኣነ ድማ ሕቶ ናይ ምዕባለ ናይ ሃገረይ ስለ ዘገድሰኒ ክትጥቀመል እያ ትብል ኣላ regional tension Sudan also affected faces risks to water share
and dam safety ስለዚህ ሱዳን ውን the same ነገርን the same issue ናለዋ እንትኾነ ሱዳን ዘላቶ ኩነታት ኣብ ግምት ምእታው ዝግበር የለን ሕጂ failed mediation ኣብ መንጎ እዚኦም ክልተ ብኣፍሪካን ዩኒዮን ብኣሜሪካ ብኢማራት ብኩሎም ተፈቲኑ ክሳብ ሕጂ ግን ዝኾነ ይኹን ውፅኢት ከምፃይ ካለን escalation risk Egypt's rhetoric and recent Somalia pact signed potential for diplomatic or military accusation if water rights are ስለዚ ግብፂ ኩሉ ዓይነት ምንቅስቃሳት ትገብር ከም ዘላ ኢና ንርኢ ዘለና ኣብ መንጎ እዚኦም ሃገራት ዘሎ ኩነታት ድማ ካብ ግዜ ናብ ግዜ እናረሰነ ዝኸይ ዘሎ ነገር ኢና ንርኢ ዘለና ስለዚ ግብፂ ንኢትዮጵያ ብክልተ ዓበይቲ ነገራት እያ ትኸሳን ናብኣ ገፃ ትብገስን ዘላ እቲ ሓደ ናብ ኒል ገፃ ትኸዶ ዘላ ምንቅስቃሳት ንዓና ዓብ ስጋት ዝፈጥረልና ጉዳይ ስለ ዝኾነ ናብ ቀይ ባሕር ገፃ ትኸዶ ዘላ ወላ እውን እቲ ክልቲኡ ነጥብታት ዝተሓላለኸ እዩ ንክንፈልጥ ማለት እዩ ብኸመይ ዝተሓላለኸ መጀመርያ ኣብ ጎረሮና ደው ኢሎም ኣለው ግብፃውያን ባዕሎም እዮም በልሕ ካራ ኣብ ጎረሮና ገይሮምልና ኣለው ነቲ ኒል ዲጋ ብምስርሖም እዚ ዲጋ ምስ ተወድአ ካልኣይ ዲጋ ክገብሩ ክእሉ ኮኑ እዚ ፀገም እዚ ከይተፈትሐ ድማ ሕጂ በዚ ነገር እዚ ክንዘራረብ ከይተወድኦ ከሎ ፀገምና ብቀይሕ ባሕር መፅኦም ብዓሰብ መፅኦም ወይ ከዓ ብገለን ተመፅኦም እቲ ዝገደደ ስቃይ ናትና ሽዑ ይከውን እዮም ዝብሉ ዘለው ስለዚ again ንግብፂ ንናሽናል ፕራዮሪቲ ናቶም ወይ ናሽናል ኢንተረስት ናቶም ወይ ናሽናል ሴኩሪቲ ናቶም ናይ ኢትዮጵያ በዚ ምምፃእ እቲ ዝለዓለ ፀገምን ሓደጋን ምዃኑ እዮም ዝነግሩ ዘለው ስለዚ ኤርትራ ኢንዳይሬክትሊ ቤኔፊሻሪ ምዃና እዚ ነገር እዚ ክንግምቶ ክንከል ንኤርትራ ዝኣክል ምድላዋት ዝኣክል ደገፍ ንኽትረክብ ወታደራዊ ድዩ ፖለቲካዊ ድዩ ዲፕሎማስያዊ ድዩ ደገፍ ንኽትረክብ ልዑል ኣገዳስነት ዘለዎ ብኻልእ ኣዘራርባ ሱዳን ምስቲ ዘላቶ ኩነታት ኣብ ጎኒ ኤርትራ ስለዚ ኤርትራ ንዝኾነ ይኹን ንኽትጥቀም ረብሓ ናይ ሱዳን እዩ ኣንፃር ኤርትራ ኩናት ኢትዮጵያ ናብ ኤርትራ ኩናት ክትጅምር ትኽኢላ ሱዳን ኩሉ ግዜ ኣብ ጎኒ ኤርትራ ክትከውን እያ ብፍላይ እቲ ናይ ኣልብርሃን ሳይድ ስለምንታይ እቲ ሕቶ ናይ ማይን ናይ ጋልን ዝበሃል ዘሎ ንዖም ዝያዳ ስለ ዝፀልዎም ስለዚ ኤርትራ ትገብሮ ንረብሓ ናትና ይበሃል እዮም ግብፂ ንኣብነት ሕጂ እንታይ ይምህለሉ ከም ዘሎ ትፈልጡ ዶ ኣብ ኤርትራን ኢትዮጵያን ንክዋጋዕ ይደልዩ እዮም ግብፂ ክትፈልጡ ዘለኩም እዚኣ ይደልዩ እዮም ስለምንታይ ወላ እኳ ኢትዮጵያ ናብ ባሕር ናትና ክትመፅእ ናብ ቀይ ባሕር ክትመፅእ ዘይደልዩ እንተኮይኖም እንታይ ግን ይደልዩ ኣለዉ ኣብይ ኣሕመድ ይግበራ እዛ ኩናት እዚኣ እዮም ዝብሎ ስለምንታይ ኩናት እንተገይሩ ክዳኸም ምዃኑን ክፈርስ ከም ዝኽእልን ስለ ትፈልጡ እዚ ኸ እንታይ እዩ ንዓታቶም እቲ ዝበለፀ ኤርትራን ኢትዮጵያን ተተዋጊኦም እዮም ኤርትራ ነቲ ኩናት ኣይትደልዮን እየ ዘላ ግን ግብፂ ሳምሃው ንኤርትራ ብዙሕ ከይትሕግዛውን ክትኽእል እያ ስለምንታይ ኩናት ክጅምር ይደልዩ እዮም ኩናት ምስ ጀመረ ግን ኤርትራ ክትሰዓር ብፍፁም ኣይደልዩን እዮም ኤርትራ ዝኾነ ይኹን ተሪቶሪ ብፍላይ ኣብ ደገ ባሕሪ ክትከስር ኣይደልዩን እዮም ስለዚ ኩናት ከይደወለ ከይጀመረ ሓረካት ገብሩ ክእሉ ኩናት ንክጅምር ግን ድሌት ኣለዎም ግብፂ ክትግምቱ ዘለኩም ኩናት እንተገይሩ ኢትዮጵያ ናይ ምፍራስ ተኽእሎናታ ልዑል ምዃኑ ንፈልጥ ኢና ኢትዮጵያ ንክትፈርስ መንግስቲ ኤርትራ ኢትዮጵያ ከፍርሳ እያ ዝብል ኣጀንዳ ሃልይዋ ይፈልጥኒ ወይ እውን ሕጂ እውን ንብል ኣለና ንሕና ዳ እምበር መንግስቲ ኤርትራ ኢትዮጵያ ንክትፈርስ ረብሓ ዘለዎን ፕላን ዘለዎም ኣይመስለንን ምክንያቱ ምፍራስ ናይቲ ሃገር ንዓና ሽግር እዩ ዝብል እምነት ስለ ዘሎ ኣትሊስት ብዓይኒ ፖለቲካ ክትሪኦ ከለካ ከመይ ኢኻ ክትብል ትኽእል እምበር ነዚ ከነፍርሰይ ናይ ትብል ኒኻ ግብፂ ግን ኢትዮጵያ ክትፈርስ ደልዮም ቃል ዓለም ዝበሃል የብሎም ኢትዮጵያ ክትፈርስ ኢትዮጵያ ክትዳኸም ኢትዮጵያ ፈሓብትን ክኣትዋ ለይትን መዓልትን ዝፅሊ ግብፃዊ ዝፅልዲ ህዝቢ እንተሎ ኣብ ግብፂ እዩ ዘሎ መንግስቶም ይኹን ወላ ህዝቦም ስለምንታይ ሕቶ ናይ ማይ ጎረሮና ክሕዙና ይኽእሉ እዮም ዝብል ዓድ ፊልሚ እዩ ዘሎ ቴሌቭዥን ናቶም ሚድያ ናቶም ኩሉ ግዜ ብዛዕባ ኢትዮጵያ ምስ ተዛረበ እዩ ስለዚ ኣጋይን እቲ ኢንሰንቲቭ ትርእይዎ ኣለኹም ግብፂ እዚ ኩነታት እዚ ክዝሕል ኣይደልይዎን እዮም ዘለዉ ስለዚ በዚ ኩነታት ክንሪኦ ከለና ንኤርትራ ልዑል ኣገዳስነት ዘለዎ ኩነታት ንርኢ ኣለና ካልኦት ኤርትራውያን ሪያክት ዝገብርሉ እውን ንርኢ ኤርትራውያን ፕሬስ ከም ዝበሎ ማፊሽ Egypt warns the expansionist ambitions of Kushite Oromama ideology leaders in Ethiopia to secure foothold of the Red Sea as a red line. ስለዚህ ናብ ቀይ ባሕር ገጽ ከምኻድ ቀይ መስመር ምዃኑ በመንገዲ Foreign Minister NATO Badr Abdulati in response to Ethiopia's attempts to gain foothold on the Red Sea and establish a naval base. Establishing a military base for a country that does not border the Red Sea is a red line. We discussed this with our friends in Turkey when they hosted the Somali-Ethiopian talks. Egypt will not accept the presence of military base for those countries in the Red Sea. ስለዚ ቱርኪ ትሽምግሎ ዘላ ኢትዮጵያ ብዝኾነ ይኹን መንገዲ ናብ ቀይ ባሕሪ ክትመፅእ ከም ዘይብላ ልዕሊ ኩሉ ድማ ወተሃደራዊ ቤዝ ክትገብር ክፍቀደላ ከም ዘይብሉ እዮም ዝነግሩ ዘለዉ ኤርትራ ድማ ናይ ንግዲ መስመር ከም ድሌትኩም ወተሃደራዊ ቤዝ ግን ኣይከኣልን እዮም ዝብልዎም ዘለዉ During Ethiopian Prime Minister Abiy's visit to Mogadishu, he was met with protests and hostilities.
ኣብ ኢትዮጵያ ኣብ ዝኸደሉ ናይ ኢትዮጵያ ፕራይም ሚኒስተር ናብ ግብፅ ኣብ ዝኸደሉ እውን ብዙሕ ሽግር የጋጢሞ ነይሩ ስለዚ ኣጋይን ኩሉ ብኩሉ መዳይ ንሪኦ ዘለና እቲ ኩነታት ኣንጻር እቲ ኢትዮጵያ ተሓልሞ ዘላን ትኸዶ ዘላን እያ እዚ በዚ ሓደ ምስ ግብፂ ዝግበር ዘሎ ኩነታት ናቐፀለ ከሎ ካልእ ካብኡ ዘይፍለ ድማ መንግስቲ ኤርትራ ድማ ሓድሽ ክልተ መግለፂታት ኣውፅኡ ኣሎ እቶም መግለፂታት እንታይ እዮም ዝብሉ ሓደ መግለፂ ምናልባት በታ ሌተስት ክንርኢ ክልተ መግለፂታት እዮም ኣውፅኦም ዘሎ ኤርትራ በታ ሓደ ሓተታ ክኾን ከሎ በቲ ካልእ ድማ where is it let's have a look into the two sides so ኣብዚውን ኣሎ ክልተ መግለፂታት ኣውፅኣ ኣላ ኤርትራ ሓደ በቲ ኤዲቶሪያል ዝበልዎ ድማ ክንጅምር ኣርአየኩም ፀኒሐ where is the editorial በዚ ንጀምር እንታይ ኢሎም ኣውፅኦም ኣሎ ኣብዚ ብትግርኛ ማለት እዩ ጨጉራፍሲ በዓለ ሃሪማ ትእዊ ዝበሃል ምስላት ተጠቂሞም ርእሲ አንቀጽ ማለት እዩ ዝኩሉ ንልኡላውነት ኤርትራ ዝደናደን ንረዚን ታሪክ ህዝቢ ኤርትራ ዘቆናጽብ ንኹናት ዝተኳቱኽ ቁዘማን ተህዲዳትን እና ሓገገ ኤርትራ ካብ ሕሱር ዜናውን ዲፕሎማስያውን ዘመተ ተሓይባ ምጽናሓ ኩሉ ዝፈልጦ እዩ ኣብ መደምደምታ ኣብ መንጎ ጎረባብቲ ህዝብታት ጽልኢ ብምስዋር ዛዕባ ካብ ውሽጢ ንግዳም ብምቕናዕ ካብ ገዛ ህዝብኻ መትሓዚ ዘይብሉ ሓድሕዳዊ ኩናት ኣብ ገዛ ህዝብኻ መትሓዚ ዘይብሉ ሓድሕዳዊ ኩናት ኣባሪካ ንቕድሚት ብምህዳም ክፍታሕ ዝኽእል ግድላት የለን ኣብ ክንዱ ብሰፊሕ ኣእምሮ ቀይሕ መስመር ከይሰገርካ ንሰላምን ምትሕባርን ህዝብታት ምውፋይን ምትባዕን የድሊ ስለዚ እንታይ እዮም ዝብሉ ዘሎ ኤርትራ ኢትዮጵያ ውሽጣዊ ፀገማ ንደገት ክትጉሕፈ ትፍትን ኣላ ንሕና ዝኾነ ይኹን ኩናት ኣይቀስቀስናን ዝኾነ ይኹን ሽግር ኣይፈጠርናን ዝኾነ ይኹን ንልኡላውነት ዝደፍር ነገር ኣይገበርናን እንትኾነ ካባና ካብቲ ጎረቤትና ካልእ ፀገም ይመፀና ከም ዘሎን ውሽጣዊ ፀገሙ ክቋፀር ስለዘይካለን ኣባና ሽግሩ ይጉሕፈልና ኣሎ ኢላ ትፅሕፍ ዘላ ኤርትራውያን ኤዲቶሪያል ማለት ነው። የባህር በር ማግኘትም ጉዳይ ጥያቄው ቀርቧል፣ ተነስቷል። ብዙዎቹ ሀገሮች አምነውበታል። አፈጻጸም ላይ ችግር ሊኖረው ይችላል፣ ሊያንገታግተን ይችላል፣ ጊዜ ሊወስድ ይችላል። ግን ኢትዮጵያ የባህር በር የማግኘቷ ጉዳይ ደግሞ የግድ ነው፣ ማግኘቷ አይቀርም። ይሄ ቅድም እንዳልኩት ይሄ ትልቅ ህዝብ፣ ይሄ ትልቅ ሀገር ታፍኖ ሊኖር አይችልም። የባህር በር እናገኛለን። ይሄን ምን ከም ትሪእዎ ዘለኹም እዚ ካለ ካብቶም መራሕቲ ዓበይቲ መራሕቲ ናይ ወታደራዊ ሓይልታት ናይ ኢትዮጵያ እዩ ናይ ባሕሪ ሕቶ ዘይተርፍ እዩ ናይ ግድን እዩ ክብል ከሎ ወታደራዊ ቤዝ ንምግባር ዝግበር ዘሎ ፈኸራ ኢና ንርኢ ዘለና ስለዚ መንግስቲ ኤርትራ ዝዛረቦ ዘሎ ወይ እውን ዝህቦ ዘሎ መልሲ ካብ ዜሮ ዝተበገሰ ከም ዘይኮነ ምፍላጥ የድሊ ስለዚ ነዚ ድማ ንሳቶም መንግስቲ ኤርትራ ከምዚ ሓበሬታ ምስ ሃበ ኣነ እንታይ ለመሊሰሎም ልክዕ ነታ ናቱ መልሲ ኣቶ የማነ ገብረ መስቀል ማለት እዩ Eritrea's patience is being weaponized ናይ ኤርትራ ትዕግስቲ ከም ኣፅዋር ተጠቂሞም ከም ድኽመት ተጠቂሞም ናይ ኤርትራ በቲ ትዕግስታን በቲ ኣካይዳናታን ኣንጻርና ኣጀንዳታት ክሰርሑልና ጀሚሮም ኣለዉ ኢለ መሊሰ ኣለኹ እንታይ ማለት እዚ ኣቢስ regime plays the aggressor and the victim ናይ ኣቢ ስርዓታይ ዝፍትን ዘሎ በቲ ሓደ የጥቅዕ ይፀርፍ ንልኡላውነት ንናፅነት ንታሪክ ናይ ህዝቢ ኤርትራ የቆናፅብ ተገምጢሉ ድማ ተወፂዐ ኢሉ ይኸስስ እዚ ኸ እንታይ ዘርኢ ልክዕ ከምዚ ሓደ ሰብ ክዛረብ ዘይደሊ ጀማሉ ሒዙ ዝኸይድ ሰብ እንተሎ ኮይኑ እንድሕር ከምኡ ጌርካ ትኸይድ ኮንካ ሓደ ነግራን ድማ ጎረቤትካ እንተሎ በዚ ሙሉእ መዓልቲ ክፀርፈካ ይውዕል ገዛ ኣትዩ ድማ ወይ እውን ኣብቲ ከባቢ ኣትዩ ከዓ እዚ ሰብ ይብድለኒ ኣሎ ኢሉ ከዓ ይኸሰካ ንኣብነት ኣብ ዓይኑ ሕጊ እንተመፂኻ ሓንቲ ገበርካያ ንስኻ ግን ቀፃሊ ዝኸሰካ ሓደ ሰብ እንተሎ እቲ ዝሰምዕ ዘሎ ኣካል ንስኻ ሓንቲ ከምዘይገበርካዮ ይርአካ የለን እቲ ክስናቱ ክቕበለሉ ዝኽእል ኣሎ ብፍላይ ድማ ከም ኢትዮጵያ ዓይነት በዓልን ደረጃ ኩሉ ግዜ ኣወንታዊ ኣመለኻኽታ ኣብ ልዕሊኦም ዘሎ ማሕበረሰብ ዓለም እንተሎ ናይ ኢትዮጵያ ዘረባ ንዓና ብጣዕሚ ዋጋ ዘኽፍለና ምክንያቱ ንዓና ነዊሕ ተሰሪሒሉ ሰይጣናዊት ሃገር ንኽንከውን ዴሞናይዜሽን ኤርትራ ሰሜን ኮርያ ናይ ኣፍሪካ ናይ ኩናትን ናይ ዕግርግርን መበገሲት እያ ከምዚ ዶ ኣብ ኤርትራ ዲክቴተርሺፕ እዩ ዘሎ ኩሉ እዚ ዘረባ ቀደም ከም መንፀፍ ተነፂፉ እዩ ስለዚ ናይ ኢትዮጵያ ክሲ በዚ መቃን እዚኦም ዘንብቡ ወሰቶ ናይ ቀደም ታሪክ ዘለዋ ኤርትራ ከምዚ ክትገብር ስለዚ እንታይ ዘገርም ኣሎ ሎሚ ተገይሮም ንመበሊ እዮም ዝጥቀምሉ ዘለዉ እቲ ፀገም ግን ሓንቲ ዘይገበረ ሰብ ክዛረብ ስለዘይከኣለ ወይ እውን ከምቲ ዝድለ ዓብዪ ኢሉ ነቲ ሓቅነቱ ስለዘይተዛረበ እንታይ ትኾነ ኣለኻ ገበነኛ ኮይንካ እገዳን ፀገምን ኣብ ልዕሊኻ ይወርድ እጂ ብክልተ ነገር ክንሪኦ ኢና እዚ
Dear Mr. Yamane, حاولت مالتيو and the Eritrean leaders time to step forward boldly. መንግስቲ ኤርትራ ካብቲ ዘለዎ ኩነታት ብዝለዓለ መንገዲ ንቅድሚት መፅዩ ነቲ ሓቅታት ክገልፅ ክዛረብ ፃውዒት ይገብር እየ ኢለ ኣለኹ ናይ ኣብ ስትራቴጂ ግን ንኩልና ርዱ እዩ እንታይ ዝገብር ዘሎ spread non-stop propaganda claiming Eritrean ports መዓልታዊ ወደባት ናይ ኤርትራ وأف دقة بحرنا إيرترا كم ناتو جيرو ويمكن كنوز دينا يقبعنا هنا بلي زارب الله هذا violates Eritrean sovereignty with zero consequences كتالي حبرة أفريقيا أبو كفي لغلو كتالي نلو لونتنا إيرترا زتح الزربة بخلهم بعبيت ما راح تناتو بمنيستر حرشاناتو كتالي عصبنا نايلي زارب زلو أكلنا يمنقسي يزولكم زلو سلازي تاب كل عينات نايت منقسي أنا أفرز زلو بزعبة ودباتنا شمنات قصيم تزارب زلو باك جراوند ناي أف دقة بحرين ناي إيرترا جيروم يم بروباغانديس ناتو صرح زلو سلازي إذا نجر إذا ناتجبر خلو كرايس فيكتيم زغول الناجبر إذا ما تجمتيلو محبر السبع عالم ردوني إيرترا لو نتيجة جزالة دوبيت حسالة حزبيت السعد الله يلو خاي خلاص سالو ده كلها توزم الكتب لما تبدأ بس هدي له سلازي نحنا زغول الناس تتحسننا أنت زي صحيفنا لهم أنت زي نجيرنا يوم أنت زي حبي الرئيب سنينا إذا قلت في زخصصة كسابة بيت فرد بس عيد سعره نسخة كم قبلنا ياخد كوس أرولو تخل كتكوس أرولو تخل نجارات له مفلتين عالم أمام زنجيرة رئة كم زي رايت سمع كم زي سمعت كم تخيل كتسمى مالك كذا عالم you have to really try hard again and again so what Eritrea should be doing من أثير مالتي consistently call out abuse regime on global platforms من إثيوبيا نسرعتنا يا أبي أبكت علي أبيت مدرخاتنا عالم كل جزء حسوتو كتكال على جسد تجبر كله كتصحف الله كتملس كتكلالله سلامتاي من البات نايك أنا ولدون تدي سمعه حجة حدش ولدوك سمع كذا خلوا له عدلون كله غلي تسوا كي قرصك كي سلكها كتصالي نحنا حقنا مزران تيجي سلشوا لنا نحنا نكون عنا قرنا مزارن تكسلشوا لنا حسوتنا تزاربوا كذا يسلشوا لذي إزي علسي أمونجو كونوا زربا مزرابن لو نتحليها مزرابن propaganda جيران أركان حسوت كمن زفتن زلوني لذي نتي كحسوا لي تم حالتن زوي زلون إحنا دم بحكي خنقول لنا من قصير ما قبر زلون قل له سبعة تسعيف كقل له سبعة حسري لكم سبوي نسعيف على ناقل أنا فتني ناقل ناي من قصتي تسمع لنا زلون لازم من قصتي كسر له زلون زي بلاتفورم أبزلوا بوتات أب security council بمسحف ديو أب UN بمسحف ديو أب كله international venues نزنا جرزي زيادة كسر باللي قبا document قال انتهي للغو expose his lies with facts history legal proof إيرترا نتيجة نسوز حسوا زلوا بجبتن بدوكومنت ناجبرت دوبت أحسك كله خلونا سراويتنا عيد حسنا بدوبي زلوا يلكا مزراب دوكومنت غير كامر أي من براغ بمصحف نتحسوت ناتو حساو مخانون عالم كم زفلت مجابرنا كمون document and broadcast Eritrea's peace first actions including troop withdrawal from its own sovereignty نابنت لنكنه أول سعيد أبز جبر انترفيوات مس دوريس بحال بوليتيكانيا تجري سراويتنا إيرترا كم زوج أي مسكرنا يرسو نا أول سعيد انترفيو قمني كريو international community بإنجليش بتقرنيا استجبر يسمعوني من قصة إيرترا سراويت ناتو ونقول لك قبل ولاوز قبوا مريتو سلام سلزدلي كوينا سلدسله صحيفو خمزلو صحيفو international كريك مسكر دل دما مصير انت زبل نيرو نتتغيرو زلو صبوق نجر بعالم درجه عابي دمص مخونه نيرو نتزلو نحنا سلام ندلم هلاونا دما مرا غدلنا نيرو سلازي نتتغبر زلخا نعالم منغار لعلا قداسنت الله الى زمغو زلو كم دما pressure the UN and the African Union to break their silence on Ethiopia's قال انتهي للغو ني حبرة أفريقيا كمون حبرات منقسات سلمتا إثيوبيا لولاونتنا هاجرنا جهازت كلا سقي لهم علو شمام تسوينا إذا تجبروا زلون جيجاي بمبال كلا تجبرهم كتكلا لك سقي الكاميرا أي أنا صبغاي كونن كم دما stop letting silence by mistake be mistaken for weakness كم دما تسقطانان تعجزتنان كم دخامنا تغسيرو أنصارنا بدأنا نكون كنا فكر يبلنا إلى تعرف اللهم الله قص إلى دما why أبيس desperate أبيس لم تكن أزدل زلوا دما مفلاد يدلي أبنا domestic collapse is closing in أوشتو بس إنك تقول طبعا من نابرون كالنز فترة قدام أوشتو سجرا قاتي مولو كفتحوا دمايكل نزلوا نكفتحوا عدلات يبلون أمارة ستاتهم كهل وغلي قبل ما ongoing civil wars إن محارة روميا تجري كنا تعتقد ما أبستفل عليه بوتات الله كفتحوا فتينو أي كعلن سلزي أمارة كنا تكون غلي economic firewall and soaring cost of living كمان ما كم رجالنا كتباوي شجر من أبرد ما أمنا يخبرالو opposition forces are uniting تقاومتنا تعد زلونا أوروما يقولنا يا محرة كمان ما نيتقرأ إن تقراربي ما تسلو سلزي
ازي مقرب زي دما بحيلك سعرهم زي كاله نخطفوا وزقله كم زخونه يفلتيو انا بيس كومنت تارجت الامام حدث علي كم زلهم دما كامن جميرهم الله. Here is why Abiy is desperately needs for ile distract the GT and the Queenat زليو زل مغنيات دما buy time to cling to power كذي التكوينات نوعو أبسط أن أنك حق زغل distract public rage ناي من نابرو ناي كالن شجر زلو كوينات تمسي خالو كوينات كالا رسس لزقون نتزلو شجر نخص سجري مخنيات قون rewrite the narrative internationally كم دما أوش تعدو ودك تجاتي موصل زلو ناي وش تعد دما ما نمكن نقص على سلزيكل مسير ترى مسكال هجر لو نتي تدفير قبل كله دنجات أن حجز نخركب حق زي خل Eritrea's position is always نيرترا مرجت دما كل جزء نتصر كونا له سدما سلامي قدامنتنا لولاونتنا دما أوجع راجز أعطيكونن أبي نكيناز دلزلو إيرتراجن أبي's war drums will not check Eritrean resolve سلازي تناي كينات جوزجواس ناتو دما نيرترا زده لا يكونه ويون نيرترا ناي ممكات عامة زداخ ما يكونن if war is forced and quickly and decisively كينات تجميرجن أبي كابسلتانو كابسرعتنا أبي كودق كم زغد فلوتيو enough silence time to expose the games لذي نتيجة لو سقطها سجيرنا نتي جودن حسوتن دراما نأبي expose كم قبر لنا Eritrea must raise the alarm bells it is blamed for Abiy's chaos لذي كلتي أبي زت كمل زلون عنا نمخصص إرترا تقالات إفا كسجرا كتكلال لو نزمه أنتارو سلامتايكم زبل زلقو كالك السوت إلى ترى إرترا جي كلتي أبكي نادي في السمز نبره كم دراما ملك عجرم يوم تولو هذا بزري Eritrean leaders orchestrated industrial scale looting operations in Tigray alongside atrocities new report في حدش report زدما نتي أب تجراي استخيروا كينات كم بحدش كم دراما غيركا أب تجراي حلاينا تجراي كوينكا نهزب تجراي كترفع لو كانسر زبل زنبرة مرحتناتو تقومتيلو حلاينا هزب تجراي كوينو نيرترا تخصص جميرو الذي أبا حدش report وصيله بعد زاد ستاندرد مانعو شركة قبرو على لو. A new report by the Century has detailed evidence implicating Eritrean leaders into the pre-mediated planning. Times قبل زلوا كل تي أبتغاي سفت سما جبنات أكيبهم نبي إرترا خصكم ويم زفت نزلوا إرترا ملسي باللاجن we need to work hard أبزي. Why؟ تاي لكم نيره أبز حالة فهمتي لكم نيرانة بتدقق عمي نزو كينات أبتغاي زجات أمي زدف زنبر حيلي مني كم فلت خلاله نكوينات ناي جنوسايد ناي إثيوبيا نكفتم زوع زنبره منيو إثيوبياي ما رحتنا من قسنا إثيوبيا بتدقاقامي أب تجراي حماق نجار نخفتم أوعي تقبرني رمي فلذي إتي نكوينات زدلن نتي شجر زوع زنبره نسيو نتي هلكي ديون خالد حتى تكون زغلن بر إيرترا كم من قس درجة زخونة يكون حماق قبل إثيوبيا نكون استزاربته ويون زقبرته نجار يلن فلذي again إيرترا كتقويه نزل كناتات زين ممكن كنت أركن كلالنا ما رحتنا أبوكوا يوم نزل بلوز نزل لا إثيوبيا حزب طلعت ነው ህዝብ ኦሮሞ طلعت ነው ህዝብ ያፋሩ طلعت ነው የጋምቤላ طلعت ነው የሶማሌው طلعت ነው ይሄ ወያኔ ካንሰር ነው ነቀርሳ ነው በምንም መንጥር ሰዎች ከጀሃነም ያመለጡ ሰይጣኖች ስለሆኑ በምድር ላይ ሰው መስሎ መኖር የለባቸውም كم تريوم دلهم نزي إكسبوز مقبار أبنيك سناتي نزي أو نبي إكسبوز تخجبرين سلزي كم نريو زلنا إيرترا نزون ملسي بالا اتملسي نزي مسل أنتارنا دراماتاتنا يوترو the pattern playbook is boringly the same some obscure entities with organic links to major intelligences fabricate a defamatory story for a narrative story or narrative to sully the image of their victim country or prey in this case Eritrea. ስለዚህ እንታዩ ሲስተም ይብላሉ ቶም ናይስ ለያው መርበባት ቅድም ሕጂ ነጊረኩም ነይረ ኔት USAID EU funded media outlets ገለ ሓደ መጽናዕታዊ ጽሑፍ ቀሪቦም አልተርናቲቭ ሓደ ዘረባ የምልቁ እቲ ዘረባት ድማ እንታዩ ከም ናይ መንግስቲ ኤጀንሲ ዘይኮኑ ኮይኖም ኤርትራ ከምዚ ገራ ይሉ ይወጽ እቲ ዘረባ ሽዑ ኩሉ ነቲ ዘሎ ንዑ ምስ ገበርካ ኤርትራ ገበነኛ ንምባል ትጥቀመሉ ማለት እዩ ስለዚ again ሕጂውን አንጻር ኤርትራ ዝግበር ዘሎ ኩነታት ንርዳ ኣለና እዚኣቶም እቲ ነዚ ናይ ኔት USAID ገለመለ ፋንድ ዝኾኑ ከም በዓል The Guardian ድዩ Associated Press ድዩ regional networks like Addis Standard etc. recycle and amplify the story of maximum coverage. This is the modus operandi of the subtle crafted echo chamber, the closed loop of defamation and disinformation. ስለዚህ
እዚ ጥበብ እዚ ድማ ነተን ሃገራት ሕማቅ ክትገብረን ዘለኻ ንዓታተን ንምስይጣን ዝጥቀሙሉ ንነዊሕ ዓመታት ዝተሰርሐ ፍሉጥ መስርሕ እዚ ንሪኦ ዘለና ኤርትራ ከምዚ ገይራ ኤርትራ ናብዚ ኸይዳ ኤርትራ ናብዚ ሰራዊት ናይ ኤርትራ ከምዚ ገይሩ ዝብል ሓሶት ከም ዝኾነን ሰራዊት ናይ ኤርትራ ብፅቡቅ ስነ ምግባር ዝፍለጥ ኣብ ግዜ ተስዓታት ወይ ኣብ ግዜ ናጽነት በማይት ኣሽሓት ዝቁፅር ሰራዊት ናይ ደርጊ ዝማረኸን ብሰላማዊ ናብ ቦታኦም ክምለሱ ዝገበረን ኣብ ልዕሊ ምሩኻት ይኹን ኣብ ልዕሊ ካልእ ሕማቅ ዲስፕሊን ዘይብሉ ትራክ ሬከርድ ናቱ ሕማቅ ዘይኮነ ምዃኑ ይገልጹ ኣለዉ እዚ ግን ቀጻሊ ንሕና ክንሰርሓሉ ዘለና ኢና ስለዚ እዚያ ከማን ኣብ እዋና መልሲ መሃቦም ዓብይ ኮምፕሊመንት እዩ ምክንያቱ ቀልጢፍካ ምምላስ ሓሶት ዕምሩ ሓፂር ንክኸውን ኢኻ ትገብር ዘይምምላስ ግን እቲ ሓሶት ከም ሓቂ ንኽሰርሕ ስለ ዝገብር ንዓና ጎዳኢናትና ይኸውን ስለምንታይ ኣብ ግን ኣብዚ ኩናት ዝህወቕ ዘሎ ወይ ዝህወፅ ዘሎ እንድሕሪ ኢልና ድማ ዕላማ ኣለዎ እቲ ዕላማ ድማ እንታይ እዩ ኣብ ዓለም እንታይ ይካየድ ኣሎ የንብብ ኣሎ ነቲ ኣብ ዓለም ዝካየድ ዘሎ ድማ ክጥቀመሉ እዩ ዝጎይ ዘሎ ስለዚ ንርአ Breaking news out of Washington, where the United States Senate is debating what would be, as a factual matter, the largest change and cut to the modern safety net in our time. President Trump's legislative agenda itself hangs in the balance. There are things in here that people think are very bad, big cuts to healthcare. There are things that Trump says are very good, but all of it drives through this budget process. We can see the Senate floor where they've been having what they call a vote-a-rama, the final vote on the budget. ከም ንሪኦ ዘለና መንግስቲ ኣሜሪካ ኣብ ነፍሱ ዝኸኣለ ድራማ ዶናልድ ትራምፕ ካብ ድራማ ናብ ድራማ ቀጻል ኣብ ድራማ ዝነብር እዩ ሌይተስት ድራማ ናቱ ድማ ምስ ኢሎን ማስክ ብግልፂ ኣብ ኩናታት እዩ ኣሎ ንግዚኡ ነቲ ዝነበሮም ኩናት ዕርቂ ክገብሩሎም ፈቲኖም ነይሮም ሕጂ ድማ እቲ ኩናት ብዝለዓለ ረስኒ ይኸይድ ኣሎ እሱ ድማ ኣብ እንታይ ዝብገስ ኣሎ ሓደ ቢግ ኤንድ ቢዩቲፉል ባጀት ዝብል ንቁጠባ ናይ ኣሜሪካ ንዕዳ ናይ ኣሜሪካ ብ4 ትሪልዮን ክዕቢ ዝኽእል ንኣሜሪካ ድማ ካብቲ ዘላታ ሽግር ዶናልድ ትራምፕ ሙሉእ ብሙሉእ ሓሳብን መደናገርን ምዃኑ ንዓለም ሙሉእ ኣመስኪሩ ኢሎን ማስክ ግን ካብቶም ሓሶት ናቱ ሄይ ንስኻ ትሕሱ ኣለኻ ኣነ ንከምዚ ዕላማ ይኩንኩን ምሳኻ ነይረ ንኣሜሪካ ዕዳ ናታ ከተጉድል ናብ ትክክለኛ መንገዲ ንክትወስዳ የደጊፈካ እምበር ከምዚ ጌርካ ንዓና ታሊልካ ነቲ ኣጀንዳ ናይቶም ኣብ ዋሽንግተን ዘለዉ ብልሽዋት ፖለቲከኛታት ንኸተገልግል ኣይመስለኒ ነይሩ ብምባል ኣብ መንጎኦም ዝነበረ ባእሲ ወግዓዊ ሰርቲፊኬት ሒዙ ኣሎ ኢሎን ማስክ ድማ ገጅፍን ሕማቅ ቃላትን ኣንጻር ኢሎን ማስክ ተጠቂሙ ኣሎ ተሓጒሱ ኣለኹ ኣነ ድማ እንኳዕ ከም ኣበሎኒ ኢሎን ማስክ እዛ ሕጂ ዘርእየኩም ዘለኹ ናይ ብሓቂ ንዑ ትግባእ ዝነበረት እያ ምክንያቱ ንነዊሕ እዋን ተህዲድ ኣብዚሕልና ነይሩ ኢሎን ማስክ ስደተኛ ምዃኑ ረሲዑ ራራራራ ይብል ነይሩ ከም ኣሜሪካዊ ሕጂ ግን ስምዕዎም ኣብዚ He's lying. Trump says this bill won't cut Medicaid. He's lying. This is the most deeply immoral piece of legislation that I've ever voted on. It's only a beautiful bill if you're a billionaire or a very wealthy person. When he says this bill will grow the economy, he's lying. These Republicans are scared of him. ሓፈሻ ዲሞክራትስ ድማ ኩሉ ነገር ናይዚ ሰብ እዚ ሓሶት ከም ዝነበረ እዮም ዝገልፁ ዘለዉ ኢሎን ማስክ ከንታይ ኢልዎ ናብ ኢሎን ማስክ ንስገር ናይ ኢሎን ማስክን ኣብ መንጎ እዚኦም ክልቲኦም ዘሎ ድማ ኣብ ዓለምና ዝሃብተመን ፕሬዚደንት ናይ ኣሜሪካን እዮም ዝባእሱ ዘለዉ ልስና This bill, which increases the debt ceiling by a record $5 trillion, that we live in a one-party country, the Porky Pig Party, he writes. So Elon Musk ነዚ ኩነታት ዝምስራይ it's obvious with the insane insane spending bill of this insane spending of this bill, which increases the debt ceiling by a record $5 trillion, that we live in a one-party country, the Porky Pig Party. እንታይ ዝብል ዘሎ ኣብዚ ዋን እዚ ቅድሚ ሕጂ ዘይበርሃልኩምን ዘይነፀረልኩምን ክንፅረልኩም ኣብ ኣሜሪካ ዲሞክራሲ የለን ክልተ ፓርቲ ድማ የብልናን ሓደ ፓርቲ ዘለና ይብላ ኣሎ ዲሞክራሲ ንሪፐብሊካን ዝበሃል ድራማ እዩ ከምኡ ዝበሃል የለን እዩ ዝብሎም ዘሎ ኣብ ኣሜሪካ ሓደ ፓርቲ ዘሎ ዩኒ ፓርቲ ኤንድ ፖርኪ ቢግ ፓርቲ ስለዚ እዚኦም ንዓና ንኽርእዩ ዲሞክራሲን ሪፐብሊካን ኢሎም ይበኣሱ ድራማ እዮም ዝሰርሑ ኢሉ ብድሕሪ መጋረጃ ሓደ እዮም ሓደ ፓርቲ ዘሎ ብድሕሪ መጋረጃ ዘለዎ ድማ ይቋፀርዎ ስለዚ ክልተ ፓርቲ ዝበሃል ኣብ ኣሜሪካ የለን ታይም ፎር ኒ ፖለቲካል ፓርቲ ሓድሽ ፖለቲካዊ ፓርቲ የድልየና ኣሎ ኢሉ ኣናውንስመንት ይገብር ኣሎ ስለዚ what happened to the democracy and BS ንዓለም ሙሉእ ናይ ዲሞክራሲ ኣብነት ናይ ዲሞክራሲ ጭርሖ ናይ ዲሞክራሲ ኣብነት ተባሂሉ ዝረብ ዝነበረ ኣነ ሎሚ ለቢ መድያ ክብል ወላ ዓሽየ 2016 I don't know 14 ኣቢለ ይመስለና ኣሜሪካ ብሓደ ናይ ተምሃሮ ፕሮጀክት ከይደ ነይረ ካብ ኣብ ዋሽንግተን ኣብቲ ናይ ዋይት ሃውስ ናይ ኮንግረስ ኣብ ንዞረሉ ዝነበርና ምስ ገለ ሓለፍቲ ክንዘራረብ ኣብ ዝተራኸብናሉ እንታይ ኢለ ሓቲተዮም ሽዑ ይዝከረኒ
امريكا بعالم قصر حدا ابنتنا ديمقراسي كتقبروا غيركم يوم تقلصوا هاي ليه انت خونا جن ديمقراسي مالتي اتن ديمقراسي يكون هاجرات انتي زلوني ليه هذا بارتي زلوني هذا بارتي نزلون هاجرات نسخاتكم كلتا بارتي تراي سلازلكم كما يجيركم زبالسنا ديمقراسي يكون تبلي ليه انت وحدسي ديمقراسي لون كفكروا زغلو كم بعد سويس شدشت شوعات بارتي تازلهم قدامو ثلاثه بارتي كي تسمع مع ما منغسي زيقوم ወይ ውን ጀርመን እንትኾነ ሓደ ክንደይ ዝቆም ፓርቲታት ዘለዎም ከምዚ እንትኾነ እዩ ዲሞክራሲ ለና ኢልካውን ክትዛረብ ትኽእል እምበር ክልተ ፓርቲ በብሪጋ ስልጣን ሒዝኩም ዘለኹም ሲ ከመይ ጌርኩም ከም ናይ ዓለምና ዝዓበየ ዲሞክራሲ ትብሉ ኢሎም ነኩም ይኮነን ዲሞክራሲን ሪፐብሊካን ሽሞም ባይ እምበር ሴኔተር ናይ ቴክሳስ ካፕ ሴኔተር ናይ ካሊፎርኒያ ፀቢቑ ዝፍለዶ ገለዶ ኢሉ መቸም ኣብ ውሽጡ ወላ እኳ ክልተ ቁፅሪ እንተሎ ካልእ ኣለና ኢሉ ኤክስፕሌን ክገብረለይ ፈቲኑ ግን ባክ ቱ ደ ስቶሪ ኢሎም ማስክ ድማ ሕጂ ኣብ ኣሜሪካ كلتا بارتي يبلنا حنت بارتي زلا ني منجست نهزبي أمريكا أم مزمات دما كل جزء مستحبابرو يميلو كتسيلو انتايلو if this insane spending bill passes the American party will be formed the next day زي بيل زي حجزي نتفزي زي ناي باجت نتفي ندحريه بوليتيكانياتات أمريكا تقبلوا محليفا مو حنت معالت دحريا حدش سالسيت بارتا بأمريكا كجمريه نساد ما تيشما أمريكا بارتي تبهال كقومي يلو بزحات دقفتنا دونالد ترامب زنبرو دما بزنا دونالد ترامب حدا قبل ايران اسرائيل تحقس يلو زقبرو بزحات تسفا قريصوم ابقو طبا دما قداميت دونالد ترامب زصبي وزنبرو ادانا يتهاجر كقاصرو كاب 36 ناب 37 بهصو زخي زلو نز ادا تطو كبلو تدوج زبال الى ماسك هنا بتي كل سرعه غدي في مسسره زنبره ادانا امريكان مقدالي نيرو باجتنا منكس امريكان مقدالي نيرو دونالد ترامب ግን فشكوال ስለዝኾነ መታለል ስለዝኾነ ህዝቦም ህዝቢ ካልኣይ ግዜ ከም ጻድቕ ኮይኑ መፅዩ ጎሊት ይዎም ኣሎ ይገርም እዩ ኣሜሪካውያን ኣከመይ ዝበለ ድራማ ኣትዮም ኣለዉ that's why ድማ ኣነ ዶናልድ ትራምፕ ዝፈትዎ ኢለኩም ናይ ድራማ መራሒ ስለዝኾነ እቲ ድራማ ኣሜሪካ ተኣሊኻ ከላ ንስኻ ካልእ መንገዲ ኻ እንድሕር ጌርካ ካብዚ ኩነታት እዚ ክትረብሓሉ ትኽእል ብዙሕ ኩነታት ከም ዘሎ ምግንዛብ የድሊ ንቐፅል our country needs an alternative to the Democrat Republican Uni Party so that the people actually have a voice. أجرنا كل بارتي اللي يالله alternative أمارات اللي يالله إذا كلية Democrats and Republicans بهالو حدا بارتيو تلتيكون البلوان سلام دايك إلى ماسك وبلالو كلام ديمقراطي نير نملو بني بعد أوباما كبرس كله ديمقراطي نير لما جمري حج Republican تغيروني دونالد ترامب كسب 300 مليون جنزب حق زويز بعد لازم حجي he's a billionaire and the richest man نتوم كالوت نزي بيل نايا دونالد ترامب حجزو زلو نعتاتهم نعود نزي حجزو ريبابليكان أبز مزو زلو برايمري أنصارهم فان بخجبرو مهانو نجيرو اللي ترايدي كونه نحن نسمع تمريسناهم كلهم ريا this is a massive drama Recently, Trump writing on Truth Social that Musk may get more subsidies than any human being in history so far, and that Elon would probably have to close up shop and head back to South Africa without subsidies. Tyler, is this just palace intrigue, or could this have real ramifications? Well, I think it's probably a little bit of both. One. Abdurayu, Donald Trump can Elon Musk سئلوا دي تسمع مسيلكم. Elon Musk knew قد من عايم حجازو إلى ماسك يصبو يريز فلت نيرو نزي إلكتريك كارس وهي إلكتريك فيهيكلز بعد أنا كم زي دقفون عن صاروا مخانين هذا حسوتي زي معناته من يلمينوه دونالد ترامب إلى ماسك كيد يلمينوه زبال سلامتاي جنزب وحيد ونيرو كلهم كوربوريشنز عن صاروا سلازنا برو نبعلو ببيت فردن بقران لبوت أفيه وسلازنا براني إلى ماسك ستيرويو إزغا فاكتيو subjective way ka rito يكون حساس لو زغنا دونالد ترامب يحسس اللمبر الى ماسك ردي وي اب سبيس ابتناتو اكس مالتيو اب عالم زبصح فلورز اللي وسب الى ماسك اب ليو زحب دمسوي حبتن صلوان حن كتبلو تغلق اب عالم زلعل كبر زلو انتربرنوري بزح من سيودي بالفلاي دك تبعتيو كم دك نستيو بتي تفطراوي ابركتوناتو innovation creativity ناتو عبادنا اوت اللوم ريتوناتو دما يسمعوين لذي نيلم انتاي زبل امنات نيروم الى ماسك سن دونالد ترامب يصلوا خوني ناب صبق كوز داي خوني بل نيروم دونالد ترامب كن زغيار سبا يكون electric cars are fine but not everyone should be forced to own one no one is forced زي حاجه حسوتي electric مخاين صبق يكن قديتا نسبات كتحجز كقددو سبات كن يبلومن يبلالو
I don't know what entirely malati many electric car exile zgdaka I tardanen Elon Musk gets more subsidy more subsidy than any human being in history by far, and without subsidies Elon Musk would probably have to close up shop and head back to home to South Africa. Ta classical ዘረባና ዶናልድ ትራምፕ ኢና ንሰምዕ ዘለና እንታይ ዝብሎ ዘሎ ኣብ ታሪክ ናይ ኣሜሪካ ይኹን ኣብ ታሪክ ናይ ዓለም ደገፍ ናይ መንግስቲ ዝረክብ ካምፓኒታት ከም ናይ ኢሎን ማስክ የለን ይብላሉ እዚ ማለት ተስላ ናቱ መንግስቲ ብዙሕ ሳብሲዲ ዝወይ ዝብል ዘሎ ነቲ ናይ SpaceX ካምፓኒ ናቱ ከምኡ ኩላቶም ሲ መንግስቲ ዝሕግዞም እዮም ሓገዝ ናይ መንግስቲ ጥው ተሕሪሉ እንታይ ይብላሉ ዶናልድ ኢሎን ማስክ ድኳኑ ዓፅዩ ፋብሪካታቱ ዓፅዩ ቦርሱ ጠርኒፉ ናብታ መበቆል ዓዲ ሳውት ኣፍሪካ ክምለስ ጥራይ ዝኽእል ካልእ ክገብሮ ዝኽእል የለን ስደተኛ ኢኻ ካብ ሳውት ኣፍሪካ መፂኻ ኣብዚ ምናልባት ሃብቲምካ ክትኮን ትኽእል ኢኻ ግን ክትርዘካ እዩ ዝብሎ ዘሎ ብኻልእ ዘራርባ ፅቡቅ ገበሮኒ ኢሎን ማስክ ኣም ሃፒ ኣብዚኣ ንስደተኛታት ግዳይ ክገብር ለይቲ መዓልትን ዝኸይድ ዝነበረ ንስኻን ስደተኛ ኢኻ ክትጥረዝ ኢኻ ኢልካ ኣሎ ኢሎን ማስክ ዶናልድ ትራምፕ which is good ኢሎን ማስክ ትግበያ እዚኣ ኣብዚኣ ተሓጒሰ እያ ካልእ ዶናልድ ትራምፕ መደናገር እንዲሁ it's okay ኢሎን ማስክ ግን ኣብ ልዕሊ ስደተኛታት ሓፍኮፍ እንዲ ዝብል ነይሩ that's good ንስኻ ንባዕልካ ቦታኻ ስደተኛ ኢኻ ነዚ ማንዴት ስንድራሊና ጠርኒፍካ ቦርሳኻ ንሳውት ኣፍሪካ ክትከይድ ኢኻ ንሳውት ኣፍሪካ ድማ አንጻሮም ኮይኑ ብዙሕ ዝዛረብ ዝነበረ እዩ ኣሚን ክመልሶይ ዶናልድ ትራምፕ ኢለ ክዛረብ ኣይክእልኒ ዶናልድ ትራምፕ ካብ ስልጣኑ ከውርዶ ዝኽእል ዳ እምበር ዶናልድ ትራምፕ ነዚ ሰብዚ ክልቲኦም ተተወዳዲሮም ገንዘብ እዩ ዝሰርሕ ኣብ ኣሜሪካ መን ገንዘብ ኣለዎ ዝያዳ እዩ ፕሬዚደንት ስልጣን የብሉን ይብለኩም ኣለኹም don't get me wrong he has a lot of power executive power ፅሒፉን ኢሎን ማስክ ቢዝነሳት ናቱ ኣብ ሽግር ከውድቖም ይኽእል እዩ ክገብር ዘይክእል ኣይኮነን ግን ውልሲ እዚ ሓደ ዓቢ ድራማ ይክኸውን እንታይ ይብላ ኣሎ no more rocket launches satellites or electric car production and our country would save a fortune እዚ ኩሉ ናይ ኢሎን ማስክ ሳተላይታቱ ይኹን ኤሌክትሪክ ካር ናቱ ሮኬታት ናቱ ተዓፅዩ ድሕሪ ከይዱ ሃገርና ድሕሪት ትምለስ ኣይበለን ብዙሕ ገንዘብ ሰይፍ ክትገብር እያ ዝብል ዘሎ perhaps we should have Deutsche take a good hard look at this big money to be saved ስለዚ ነቲ ኢሎን ማስክ ዘቆመ ዶይች አንጻር ኢሎን ማስክ ንክሰርሕ ፅቡቅ ዝኾነ ፎከስ ክገብር ኣለዎ ኣብዚ ጉዳይ እዚ ዝብሎም ዘሎ ቢግ ታይም ባእሲ ፍሉይ ድራማ ፍሉይ ባእሲ ኣብ መንጎ ክልተ ፍሉይ ዕርክነት ዘለዎምን ሕውነት ዘለዎምን ዝመስሉ ዝነበሩ ሰባት ባእሲ ንርኢ ኣለና and this is one of the most interesting time and interesting fight to watch ይብሉ ከምዚ ዓይነት ባእሲ ከምዚ ዓይነት ዕግርግር ተራእዩ ይፈልጥን እዩ now ኢሎን ማስክ እንታይ ክገብር ክእል ኣብዚ ልዕሊ ኩሉ እዚኣ ከርየኩም ኢሎን ማስክ ምናልባት እቲ ዝገብሮ ዘሎ ደገፍ ረክብ ዳይረክብን ዝብል ኣብዚኣ ስሙ 2025, the U.S. national debt crossed $36 trillion, and it's rising by $4 billion every single day. At the same time, military strategists are preparing for a potential war with China by 2028, a conflict that could decide who dominates the global order for the next century. But there is a problem. America's defense spending is on life support. From billion-dollar stealth bombers to tanks that burn money faster than fuel, we're breaking down why the Pentagon is quietly panicking. From tanks and ships to billion-dollar stealth fighters, the U.S. military is breaking the bank and እንታይ ይብል ኣለዎ መንግስቲ ኣሜሪካ ምስ ቻይና ክዋጋ ይደሊ ኣሎ እንተኾነ በካይዳ ናቱ ዝኾነ ይኹን ኩናት ከምዘይዕውቶ ድማ ይፈልጥ ኣሎ ብኻልእ ዘራርባ መንግስቲ ኣሜሪካ ረይዎ ኣብዚ እዋን እዚ 36 ትሪልዮን ዕዳ በፅሑ ጥራይ ዘይኮነሲ ነፍሲ ወከፍ መዓልቲ ሓደ መዓልቲ ማለት ንግሆ ፀሓይ በሪቓ ኣብተን 24 ሰዓታት ናይ ሓደ መዓልቲ ዕዳ ናይ ኣሜሪካ 4 ቢልዮን ይድውስኽ طبعا ኤርትራ 4 ቢልዮን ዝበፅሕ ኣይመስለኒ ዕዳ ናይ ኣሜሪካ ግን መዓልታዊ ብ4 ቢልዮን እናወሰኸ ዝኸይድ ዘሎ 4 ቢልዮን 8 ቢልዮን 12 ቢልዮን 16 ቢልዮን 20 ቢልዮን 24 28 እናበለ ዝኸይድ ዘሎ ብኻልእ ዘራርባ ኣሜሪካ ትኸዶ ዘላ መንገዲ ንኢሎን ማስክ ብስተፍ ብዝኾነ ይኹን መንገዲ ገሊሱ እዚ ሃገር እዚኣ ናብ ጥፍሽና ብዝቐልጠፈ ፍጥነት ትኸይድ ዘላ ሃገር እያ ወላ እውን ንቻይና ከውድቑ ምስ ቻይና ክዋግኡ ድሌት ኣለዎም ባህጊ ኣለዎም ፕላን ኣለዎም እትሕቶ ግን ዕዳ ናትካ ክሳብ ዘይተቆፃፀርካ ወተሃደራዊ ዓቕሚ ናትካ ኣብ ትሕቲ ቁፅፅር ክሳብ ዘይገበርካ ኣብ ዘየድሊ ኩናት ካብ ምእታው ክሳብ ዘይተቆጠብካ ቻይና ድማ ምዝኾነ ይኹን ውግእ ዘየላ ኩሉ ዓቕምታታ ዋዲዳ ትፅበየካ ዘላ ተዋጊካ ኣይኮነን ክትዋጋ እዮም ዝብሉ ዘለዉ ናብ ውግእ ከይበፃሕካ ጥፍሽና ከርክበካ ይኽእል እዩ እዮም ዝብሉ ዘለዉ ስለዚ ንዘለናዮ መድረኽ ኣሜሪካ ብእትኸዶ ዘላ ኣንዳራ ካይዳ ዶናልድ ትራምፕ ድማ ትሪእዎ ኣለኹም ካብ መዓልቲ ናብ መዓልቲ እቶም ጥዑያት ኣማኽርቲ ኣሜሪካ ኣብ ሎንግ ተርም ንክትዕወት ንክትክእል ክሕግዝዎ ዝኽእሉ ሰባት
بتناتو حماق ملحسن حماق بحرن كاب نفسه يهدما مالو تشاينا كم زلو متحقسه ما يفلطون ينفلطيو إيلون ماسك كاب دونالد ترامب مفلايو تشاينا زعبي عوتيو مغنياتي إيلون ماسك بريليانت فلي حنقول زلوي ندونالد ترامب على إيلون ماسك انت زمخرو نيرو ابز بلص ነገር መብጽሐም ነይሩ እቲ ጸገም ኣይኮነ ምሶም ክማኸር አንጻሮም ይዝኸይ ዘሎ ሶላር ኤነርጂ ኤሌክትሪክ ቪሂክልስ ሶላር ዝናይ ሳተላይት ሲስተም ነዚታት ኒ ኢሎን ማስክ ከም ሕሱም ክትሕግዘይ ዝግባካ ባት አንጻሪዮም ዝሰርሑ ዘለው ስለዚ ኣብቲ ገይም ዝመጽ ዘሎ መን ዝያዳ ብሕማቅ ስዕረት ክሰዓር ፍሉጥ እናኾነ ይመጻሎ እዚ ድማ very interesting to watch ንሕና ድማ ንዑና ራና ናባኹም ከነም ጾይና ሕጂ ናብቲ ሶባና ክምለስ መላው የአማራ ቀጠና የአብይ አህመድ አገዛዝ ዘመቻ ማዕበል በሚል መጠሪያ በፋኖ ኃይሎች ላይ መጠነ ሰፊ ጥቃት መክፈቱ ተገለጸ። ከትላንት ጀምሮ በከፍተኛ ሰራዊት ቁጥርና የመሳሪያ ኃይል ጥቃት የከፈተው የአብይ አህመድ አገዛዝ ከመስከረም ወር በፊት የፋኖን ኃይል ሙሉ በሙሉ ለመደምሰስ እቅድ ማውጣቱን ነው በደረሰን መረጃ ላይ ተመለከተው። በወሎ በሸዋ በጎንደርና በጎጃም የተከፈተው የዘመቻ ማዕበል ጥቃት በቅርቡ በከፍተኛ ቁጥር የሰለጠኑ አዳዲስ ወታደሮች እንዲሳተፉበት የተደረገ ሲሆን የአማራ ክልል ሚሊሻና አድማ በታኝ ኃይል ወደኋላ ተደርገው መከላከያ ሰራዊቱ በሙሉ አቅሙ የገባበት የማጥቃት ዘመቻ እንደሆነ ነው ከደረሰን መረጃ ከም ትሪዎ ደለኹም አብይ አህመድ ቅድምቲ ዝገብሮ ዘሎ ሰፊሕ ፕሮፓጋንዳ አንጻር ኤርትራ ክገብሮ ዝኽእል ኩናት መጀመርያ ክገብሮ ዝኽእል ተስፋ ስለ ዝቆረፀ መጀመርያ ንፋኖ ንዕርቅዶ ንሪኮንሲሌሽን ዶ ብዓበይቲ ዓዲ ዶ ብመሃያይ ዶ ኢሉ ክንደይ ፈቲኑ እዩ ብዘለኹም መፂኹም ተዘራረቡን ኢሉ ቅድም ብኩናት ኣብ 3 ሰሙን ክውድኦም የኢሉ ድሕሪ ውዕል ፕሪቶርያ ፈኪሩ ኸይዱ 3 ሰሙን ኣይወሰደ 4 መዓልቲ ወሰደ ዓመትን ገለን ወላ ሓንቲ ክገብር ስለዘይከኣለ ሕጂ ድማ ብኩሉ መንገዲ ስለዝተዓፅቦ ብሓይሊ ከጥፎም የኢሉ መጠነ ሰፊሕ ህጅፍ መጥቃዕቲ ጀሚሩ ከም ዘሎ እዩ ዝንገር ዘሎ እዚ ድማ ንፋኖ ምስ ፋኖ ክገብሮ ዝኽእል ዝነበረ ናይ ዝምድናዶ ናይ ሰላም ናይ ገረዶ ኩሉ ስለዝፈሸለ ወታደራዊ ሓይሊ ነዚኦም ኣጥፍየ ናብቲ ዝቕፅል ምዕራፍ ክኸይድ ኣለኒ ዝበለ እዩ ብኻልእ ዘረርባ ንህወሓት ወታደራዊ ስጉምቲ ክገብር ይሓስብ ኣሎ ምስ ፋኖ ኣብ ሰፊሕ ዝኾነ ኩናታት ኢሎ ምስ ኤርትራ ኩናት ይሓስብ ኣሎ ምስ ሸነ ዝነበረ ናይ ሰላም እውን ኩሉ ተበቲኑ ኣብ ኩናታት ኢሎ ሰራዊት ናቱ ድማ ናብ ፋኖ ገፁ ዝኸዶ ዘሎ ኩነታት ንርኢ ኣብዚ ከም ትሪእዎ ፀናዕኩም ምናልባት ኣብዚ እውን ገሊፆም ነይሮም እቲ ሪፖርት ብዙሕ ሰራዊት ናይ ኣቢ ከም ትሪእዎ ደለኹም ሓጎስጎስ ዝብል ዘሎ ዳርጋ በርባዕትዩ ግንባራት ነቲ ኩሉ ናይ ፋኖ ወታደራዊ ሓይሊ ንምድምሳስ ግጅፍ ወታደራዊ ምንቅስቃሳት ገይሩ ከም ዘሎ Abiy Ahmed and his captives and court generals who are unable to think and see for themselves will never learn from their repeated failures and defeats in Amhara region. ስለዚ ኣብዚ ሓለፈት 3 ዓመት ካብ ብዙሕ ጌጋታትን ውድቀትን ስዕረትን ክመሃር ዘይክእል ሰራዊት እዮም ዝብል ዘሎ expecting a different result by repeating the so-called failure humiliation campaigns that resulted in deaths, injuries and captivity of tens of thousands of people is foolishness. ስለዚ ካብ ገይጉ ዘይመሃር ካብ ተደጋጋሚ መጥቃዕቲ ገይሩ ፍሽለት ሞት ምምራኽ ዕንወት ሓሊፉ ዝኾነ ይኹን ኣስተዋፅኦ ክገብር ዘይክእል ሰራዊት ካብ ገይጉ ዘይምለስ ዘይመሃር ዕሽነትን ድንቁርናን ዝመርሖ መርሕነትን ብጀካ እቲ ናይ ዓቢ ትእዛዝ ብነብሱ ክሓስብ ዘይክእል ወታደራዊ ኣመራርሓ ናይ ዓቢ ዝፈጠሮ ከም ዝኾነ እዮም ዝነግሩ ዝሕበር ዘሎ It is madness to repeat the same strategy and tactics that have brought us failure and expect a different result. ስለዚ ናብ ዘለቀ ዘውፅኦ እዚ ብተደጋጋሚ ሓደ ዓይነት ስታይል ሓደ ዓይነት መንገዲ ናፈተንካ ፍሽለት ናምፃካ ካብኡ ተማሂርካ ከንደናብ ካልእ ትኸይድ ቀፃሊ ተመሳሳሊ ጌጋ Today like yesterday they tried for the 10th time and in Shewa, Wollo, Gondar and Gojam they suffered heavy defeats and heavy human and material losses in many areas. ስለዚ ከም ትቅድሚ ሕጂ ዝገብሮ ንመበል 10 ግዜ ናብ ሽዋ ወሎ ጎንደር ከም ድማ ጎጃም ዓብ መጥቃዕቲ ፈቲኖም ዓብ ስዕረት ድማ ወሪድዎም ኣሎ ናይ ሰብ ይኹን ናይ ኣፅዋር ይኹን ናይ ካልእ ማለት እዩ for the details follow the following Anchor Media report. ስለዚ ኣብ Anchor Media እቲ ዲቴል ዝኾነ ሓበሬታ ኣብኡ ከም ዝወፅእ ዘሎ እዮም ዝነግሩ ዘለዉ ስለዚ ንሪኦ ዘለና ኩነታት አብይ አሕመድ ናይ ዓቅሊ ጽበት አካይዳ ኢና ንርኢ ዘለና ዓቅሊ ጽበት ድማ እቲ ፋኖ ከመይ ሊጽበዮ ከም ዘሎ ድማ ምግንዛብ የድሊ ንሱ ሞራሉ ዝተመጃለሐ ዝኾነ ይኹን ተስፋ ዘይብሉ
ህዝቢ መሬት ኩሉ ነገር ጸላኢዩ ኣብ ዝኾነ ቦታ ይዝኸይ ዘሎ ኣብ ክልል ኣምሓራ ካብ እትኸለት ናይ ፌደራል ሰራዊት ኩሉ ጸላኢዩ ትገረብ ጸላኢዩ እትገቦ ጸላኢዩ እትሰብ ጸላኢዩ እትገባር ጸላኢዩ እትወታደር ናይ ፋኖ ጸላኢዩ ልክ ከምታ በኤርትራ ዝነበረ ደርግ ኩሉ ግዜ ሰራዊት ሒዙ ይመጽእ ነይሩ everything ኣብ ኤርትራ ዝነበረ ድማ ጸላኢዮም ነይሩ እቲ መሬት እቲ ፀሓይ እቲ ጎቦታት እቲ ኣጻም ህዝቢ ሰራዊት ተጋደልቲ ኩሎም እዮም ጸላእቶም ነይሮም that's why ድማ ተዓወት ኣዝዩ ዝኸበዶ ኣብ መወዳእታ ድማ ብዘሕፍር ስዕረት ካብ ኤርትራ ጥራይ ዘይኮነስ እቲ መራሕዮም ካብ ኣዲስ ኣበባ ክብንቆር ዝኸኣለ ተመሳሳሊ ዕጫን ተመሳሳሊ ምርጫን ድማ ሕጂ ንሪኦ ኣለና ንኣብይ ኣሕመድን ጀነራላቱን ዝኽተልዎ ዘለዉ እዚ ድማ ካብዚ ፍልይ ዝበለ ውፅኢት ወይ እውን ሓድሽ ነገር ከምፅኡ ኢልካ ክትግምት ኣይትኽእልን ኢኻ እቲ ኩናት ኣገይ መመሊሱ ናብ ኩናት ገፁን ናብ ዕግርግር ገፁን ኣብይ ይኸይድ ከም ዘሎን ኩሉ እዚ ድማ ክንሪኦ ከለና ምናልባት ኣብ ኤርትራ ገፅና ኩሉ ግዜ ምስ ኤርትራ ተሓሒዝና ክንሪኦ ስለ ዘለና ኣብዚኣ እስከስምዑ የኤርትራና የኢትዮጵያ ጦርነት ሊነሳ አይችልም ብዬ ነው የማምነው። ነገር ግን አሁን ያለው ነባራዊ ሁኔታ እስካየሁት ግን አክተሮቹን ስገመግማቸው ግን ይነሳል የሚል እምነት ነው ያለው። ወደዛ የሚሄዱ ድሉ ይሰፋል የሚል እምነት ነው ያለው። በተመሳሳይ ሁኔታ አሁን እነዚህ አገር ውስጥ ያሉ ሶስት የፖለቲካ ኃይሎች ከሻቢያ ጋር ተባብረው ብልጽግናን የመውጋት እድላቸው ሰፊ ነው ብዬ ነው። ተገቢ ነው እያልኩሽ አይደለም። እኔ አስፈላጊ ነው የሚል እምነት የለኝም። እኔ አስፈላጊ አይደለም ስላልኩ ግን ይቀራል ማለት ነው። አሁን አገዛዙ እየወሰደ ያለው እርምጃ ነው እያንዳንዳቸውን ጨፍጭፎ ከመድረገጽ ለማጥፋት የሚያደርገው እርምጃ ከማንም ጋር እንተባበራለን ብለው እንዲሉ ይገፋፋ። ኤግዛክትሊ እንታይ ዝብል ዘሎ እዚ ሕጂ ዝወስዶ ዘሎ ስጉምቲ ናይ ሰራዊት ናይ ኣብይ ኣሕመድ ታሪኻዮ ነቲ ኣምሓራ ይኹን ነሸነ ንህወሓት ካብ ገጽ ምድሪ ከጥፎ ኢሉ ዝወስዶ ዘሎ ስጉምቲ እንታይ ዝገብር ዘሎ ነቲ ህዝቢ ኣምሓራ ነቲ ፋኖ ምስ ኩሉ ዓይነት ሓይሊ ንክሰርሕ ዝግድዶ ዘሎ ስለምንታይ ናይ ህላዊ ሕቶ ስለ ዝኸውን ዘሎ ናይ ህላዊ ሕቶ ድማ ሰብ ብኩሉ ዝከኣለ መንገዲ ተቃሊሱ እዩ ዝምክት። ስለዚ ንሪኦ ዘለና ኩነታት እቲ ንዓቢ ዝፅበዮ ዘሎን ዓቢ ዝመርፁ ዘሎ ምርጫን ነቲ ኣብ ኢትዮጵያ ዘሎ ኩነታት ኩሉ ኣንፃሩ ንክስለፍ ኣንፃሩ ጥራይ ብዘለዎ ዓቕሚ ደይኮነስ ካብ ዝኾነ ይኹን ሓይሊ ሓገዝ ንክሓትት ምስ ዝኾነ ይኹን ሓይሊ ተሰሊፉ ነዚ ንጥፋቱ ዝመፅእ ዘሎ ሰራዊት ወይ እውን ነዚ ንጥፋቱ ተበጊሱ ዘሎ ኩናት ንምምካን ኩሉ ዝከኣሎ ክገብር ከም ዝኽእል ኢና ንርኢ ዘለና። እዚ በቲ ሓደ ወገን ክኸውን ከሎ ኣብይ ኣሕመድ is a very very dangerous person ክበሃል ከሎ እዚ ናብ ትግራይ ገፅና ድማ ንቐይር ተመሳሳሊ ታክቲክ ኢና ንርኢ ዘለና ኣብ ትግራይ ድማ قريبا ኣብ ሓራም መሬት ዝንቀሳቀሱ ዝነበሩ ሓይልታት ትግራይ እውን ናብ ግዛእታት ትግራይ ምእታው ከም ዝጀምሩ ገሊፆም ኣሎም። እቶም ብስንክቲ ኣብ ውሽጢ ውድብ ህወሓት ዘጋጥሞም ፖለቲካዊ ክፍል ስዒቦም ናብ ሰራዊት ዝሓቆ ፀገም ካብ ኮርን ላዕሊ ኣመራርሓ ሰራዊት ውግኖም ንሓደ ጉጅለ ህወሓት እዩ ብምባሎምን ገሊኦም ካብ ኮርን ላዕሊ ኣዘዝ ሰራዊት ድማ ብምቋሞም ስዒቦም ባላትን ኣመራርሓን ሰራዊት ትግራይ ዝነበሮም ዘይሻራውያኒና ንኩሉ ፖለቲካዊ ሓይል ትግራይ ብማዕረ ኢና ነገልግል ናይ ህዝብን መንግስትን ሓይሊ ኢና ኢሎም ኣብ ክልል ዓፋር ሓራም መሬት ኢሎም ከም ዝተኣኻኽቡ እዮም ዝገልጾም። ዝሓለፉ ኣዋርሕ ኣብ ሓራም መሬት ሓይሎም እናተኣኻኽቡን እናጠናኽሩን ከም ዝመፁም ሓይልታት ሰላም ትግራይ TPF ሕዚም ናብ ትግራይ ብዝተፈላለዩ ኣንፈታት ምእታው ጀሚርና ኣለና ኢሎም ኣሎም። በዚ ድማ ብኣንፈት ኣፅቢ እንደርታ ራያ ጸለምትን ናብ ውሽጢ ትግራይ ኣትዮም ምንቅስቃስ ከም ዝወሰንዮም ኣብቲ ሓይሊ ዝተጠርነፉ ወገናት ዝገልጹ ዘሎም ነሲዕብ ድማ ወጥሪ ሓይሉ ከም ዘለዮም እቶም ምዕባለታት ዘመላኽቱ ዘሎም ሰራዊት ትግራይ ካብ ዝኾነ ፖለቲካዊ ውግና ነፃ ኮይኖም ከምቲ ኩሉ ትግራዋይ መስዋዕት ከፍሉ ዘጣይሹ ሓይሊ ብምዃኖም ካብ ዝኾነ ፖለቲካዊ ኣሰላልፈ ሓራዊ ኮይኖም ንህዝብን መንግስትን ትግራይ ሓይሊ ሰላምን ጸጥታን ድሕነትን ዘብዕን ክኸውን ኣለዎ ዝብል ቅዋም ዘለዎም ጀነራላት ዝመርሑ ሕጂ ንሪኦ ዘለና እቲ ኣብይ ኣሕመድ ኣሰልጢንዎ ዘሎ ብበዓል ጌታቸው ረዳ ከምኡ ድማ ጀነራል ወደን ጥሩዶ ከምታት ዝበሃሉ ኮይኖም ዝገብርዎ ዘሎ ንትግራይ ድማ ኣብ ኩናት ኣትሕት ክትዋይ ዝደሊ ዘሎ እዚ ድማ እቲ ዕላማ ናይ ኣቢ ነቲ ናይ ሰሜን ህዝቢ ብሓይሊ እንተደይሰዓርካዮ ኣብ ንሓትሕዱ ኣብ ኩናት ከም ዝኣቱ ክትገብር ኣለካ። ስለዚ ህወሓት ብወገኑ ነቲ ዝመፁ ዘሎ ወታደራዊ ሓይሊ ንዑ ንምምካን ተኽእሎ ዝኽእል ዘበሎ ዓቕምታት ኣዋዲዱ ይፅበቅ ከም ዘሎ ዝትሪእዎ ዘለኹም ሰራዊት ኮማንዶ ናይ ትግራይ እቲ ብወገን ህዝቢ ትግራይ ዘሎ ማለት እዩ እዚ ሰራዊት እዚ ነቲ ዝመፁ ዘሎ ብድሆ ዝዳለ ዘሎ ከም ዝኾነ ይዝንገር ዘሎ። ስለዚ ንሪኦ ዘለና ኩነታት ኣብ ኢትዮጵያ at a very very critical stage በፂሑ ከም ዘሎን ኣብ ብጣዕሚ ሓደገኛን ተኣፋፍን ኩነታት ብፍላይ ኣብይ ኣሕመድ ኣብቲ ናብ
ፋኖ ዝኣተዎ ዘሎ ግንባር እንተደይ ሰልጦ ኮይኑ ኣነ ከም ዝመስለኒ በዞም ናይ ናፃ ናብ ሓራ መሬት ገለ ኢሎም ከይዶም ዘሎ ንዓታቶም ተጋሩ ስለ ዝኾኑ ንዖም ተጠቂምና ፋኖ ገጹ ኩናት ብምግባር ኣብ መንጎ ተጋሩን ኣምሓሩን ኩናት ንክውልዕ እውን ክፍትን ምዃኑን እንተደየለ ድማ ነቲ ናይ ትግራይ ህወሓት ሓይሊ ንበይኑ በዞም ተጋሩ ንሱ ዝስልጥኖም ዘለውን ዝቕልቦም ዘለዎምን ገይሩ ናብ ኩናት ክእትዎም ምዃኑ ኢና ንርኢ ዘለና ህወሓት ድማ ልዕሊ ማንም ግዜ ድልው ክኸውን ከም ዘለዎ እዩ ዝርድኦ ዘሎ ቢካዝ ኩናት ኣብ ኣፍ ደገ ገዝኦም መፂኡ ከም ዘሎ ንርኢ ኣለና ምንጭ ናይዚ ኩሉ ሽግር ከመን እዩ ኢትዮጵያ ዝበሃል ኣብይ ኣሕመድ ዝበሃል መራሒ እዩ መራሒ ኣብይ ኣሕመድን ኣዳኸርቱን ዝፈጥርዎ ዘሎ እዩ ኩሉ እዚ ኩናት ድማ በይ ዘሎ ብዓብይ ክፋል ኣብቲ ናይ ሰሜን ህዝቢ ንናይ ሰሜን ህዝቢ ከንታይ ክገብሮ ዝደሊ ከዳቕቆን ከዳኽሞን እንተኽኢሉ ድማ ከጥፎ እዩ ዝደሊ ስለዚ the plan is working ንዑ ንሓድሕዶም ኣብ ኩናትን ወረብ ኩናትን ኣብ ዕግርግርን ኣብ ሽግርን ኣምሓራን ትግራይን ከኣትዉ ከለዉ ነታ ፕላን ናይ ኣብይ ኣሕመድ ነታ ናይ ኦሮሞማ ፕላን ይተዓወቱ ፅቡቅ ጌራ እያ ትሰርሕ ዘላ ስለምንታይ ኣብ ኦሮምያ ብጀካ እቲ ናይ ብወለጋ ዘሎ ናይ ሸነ ኣብ ካልእ ኣብ ልምዓት ኢና ዘለና ኣብ ፅቡቅ ኢና ዘለና ዝብል ሜንታሊቲ ኣለዉ ኣዲስ ኣበባ ንሃንፃ ኣለና ንሳቶም ግን ዓዶምን ቦትኦምን የዕንው ኣለዉ ስለዚ ነዚ ንዑ ሓደ ከም ሓደ ዓወት እዩ ዝርዮ ኣብ ዝረእይዎ እዚ ጀነራል ጆመዲ ዝበሃል ተዛረቦ ድሕሪኡ ኣብ ናይ ኣወል ክናቱ ኢና ሓናስ ፌደራል ማለት ጀኖሳይድ ዝፈፅም ሓይሊ ከምኡ ይብሉ እዮም እቶም ናይ ኤርትራ ሓይሊ ኣብ ትግራይ ኣትዩ ጀኖሳይድ ክፍፅም መንገዲ ዝመርሑ ዝነበሩ ተጋሩ ተይተረፈ ምስ ፌደራል ኮይኖም ሕጂ ጀኖሳይድ ዝፈፅመ ጀኖሳይድ ትፈፅም ኣለኻ ኢሉ ዘይምከሰሰ ወይ ጦርነት ዘይምከፈተ ሽዑ ንሱ እንዲዩ መሪሑ ጀኖሳይድ ክፍፅም ዝገበረ ሕጂ ተገልቢጡስ ንሕና መሪሕና ምፂና ናይ ኤርትራ ሓይሊ ኣብ ትግራይ ጀኖሳይድ ከም ዘፍፅምና ገይሩ ክዛረብ በበይና ይሞራል እዩ ስለዚ ንሕና እዚ ጀኖሳይድ ዝፈፀመ ናይ ኤርትራ ሓይሊ ክጥየቕ ኣለዎ እዩ ሕጂ እውን ብዝኾነ ይኹን ግን እሱ ጥራሕ ኣይኮነ ትጥየቕ እቲ ከመይ ጌርካ ምስ ጀኖሳይድ ዝፈፀመ ናይ ኤርትራ ሓይሊ ትራኸቡ ኢሉ ዝዛረብ ዘሎ ባዕሉ ነቲ ጀኖሳይድ ዘመዓራረየ ዓዱ ሕሊፉ ዝሃበ ሓይሊ ዝሸጠና ሓይሊ ንሱ እውን ይክሕቶ ዘሎ ናይ መጀመርያ ተሓታት እንዲኦም ሲ እቲኦምማ ዓዶም ሃገሮም እውን ኣይኮነን ካብ ካሊእ ሃገር መፅኦም ገይሮም ዓዱ ሕሊፉ ሃገሩ ሕሊፉ ምስ ናይ ወፃኢ ሓይሊ ጥምረት ፈጢሩ ጀኖሳይድ ዝፈፀመ ሓይሊ እቲ ናይ መጀመርያ ክሓድን ወንጀለኛን ክትጥየቕ ዝግብኦ ቀፂሉ እቲ ነዚ ተቐቢሉ ዝመፀ ናይ ደጋ ኣሚን ኣብዛ ጆመዲድ ዝብላ ዘሎ ርእስኻ ርእሲ ናይ ሰብ ብኖርማል ደረጃ ዝሓስብ ተኮይኑ ተጋሩ ድማ ኢትዮጵያውያን ድሕሪ ኮይኖም መጀመርያ ኩሉ እቲ ዝብሎ ዘሎ ሕቶታት ነቲ መንግስቶም እዮም ክሓቱ ዝግብኦ ፈርዲኹም ኣለኹም ቀዳማይ ሕቶ ዝግበር ኣነ ክንደይ ግዜ ነጊረ ጀኖሳይድ ድዩ ዝኾነ ዓይነት ፀገም ተጋጢሙ ኮይኑ መጀመርያ እቲ ኩሉ ዓይነት ወር ክራይምስ ጀኖሳይድ ኩሉ ነገር ገበናት ንክፍፀም መን እዩ ዝለዓለ ስልጣን ነይርዎ ንኣብነት ዝበዝሕ ህዝቢ ትግራይ ናይ ሕክምና መድሃኒት ብምስኣን መግቢ ብምስኣን ንምግቢ ከም ኣፅዋር ተጠቂሙ ኣቢ ስለ ዝኸልከለ ንመድሃኒት ስለ ዝኸልከለ ማይ ከይኣቱ ኤሌክትሪክ ከይኣቱ ኩሉ ነገራት ጠጠው ኣቢሉ ዝነበረ ኣብይ ኣሕመድ እዩ ስለዚ ኣብቲ ኩናት ተፈፀመ ድሮናት ዝጥቀም ዝነበረ ኣብይ ኣሕመድ እዩ ነፈርቲ ኩናት ዝጥቀም ዝነበረ ኣብይ ኣሕመድ እዩ ስለዚ እንድሕሪ እቲ ዕንወት ይወርድ ነይሩ ኦፕንሊ ወይ ከዓ ብግልፂ ክትሪኦ ዘለካ መን እዩ ዝለዓለ ስልጣን ነይርዎ ነቲ ነገር ዝግበር ዝነበረ ስለዚ እቲ እንታይ ይብል ፀኒሑ እቶም ንዑ ወላ እውን ሻዕብያ እንድሕሪ መፅኡ ኮይኑ ብናትና ካልኩሌሽን ሻዕብያ ወይ መንግስቲ ኤርትራ ዶብ ናይ ኢትዮጵያ ክሰግር ከሎ መን ክዛረብ ነይርዎ እዩ ዝብል ዘሎ መንግስቲ ናይ ኣብ ኣዲስ ኣበባ ዘሎ መንግስቲ ዶበል ወይ ገለበል ክብል ነይርዎ ልኡላውነት ሕቶ ስለ ዝኾነ ንዑ ንሱ ግን ከምኡ ይበለን ሓግዘኒ ዝብል ነይሩ ስለዚ መጀመርያ ህዝቢ ትግራይ ክሓቶ ዘለዎ ንመንግስቲ ኢትዮጵያ እዩ መንግስቲ ኢትዮጵያ እዩ ድማ መንግስቲ ኤርትራ ክሓቶ ዝኽእል ስለዚ እቶም ተጋሩ ከም ኖርማል ከይሓሰቡ ነቲ ኩነታት እቲ በቲ ናይ ኣብይ ኣሕመድ ኣጀንዳ እናኸዱ ተቐላጢፎም ወይ ተደሪኾም ዝኣትዎ ዘለዉ ንኩሉ ነቲ ኩነታት እዩ ዝሓስብ ዘሎ ነዚ ድማ እዩ ጆመዲድ ዝብሎ ዘሎ ዘረባ ልዑል ኣገዳስነት ዘለዎ ግን እቲ ኣብ ኣዲስ ኣበባ ዘሎ ካ ዝገብሮ ዘሎ እዩ ህዝብ አያሰጋውም እኔ ምንም የሚያሰጋኝ ነገር የለም ህወሓትም በጦርነቱ እንኳን ያዋጣኛል ብላ ህወሓት ብታሸንፍ በምንም ተአምር ለህወሓት የሚሸከም ህዝብ የለም ግን አንድ ፓርቲ ውስጥ ያሉ 5 ሰነፎች በሚወስኗቸው ውሳኔዎች ህዝብ እንደ ህዝብ የሚማገድበት ሁኔታ ማክተም ካለበት የትግራይ ፖለቲካ ዴሞክራቲክ መሆን ይችላል
አሁን ካለበት ቀውስ ማዳን የምንችለው ከፌደራል መንግስት ሆነን እናድነዋለን የሚል እምነት አለን ምክንያቱም ግዴታውም ስለሆነ ምክንያቱም كم تريوم زلخو زياتهم كلاتهم تداليوم كلاتهم تم نحو عاد زنبرو كديعهم زلو بكل من قدي نتتريف زلو حزب تግራይ አንጻር ናይ ታብ ትግራይ ዘሎ ህዝብን ህወሓትን ኩሉን ንክስለፍ ኩሉ ዝካአሎ ነገር ኣብ ምግባር ኣብ ተበተ ኣብ ሸበትበት ከም ዘሎ ኢና ንርኢ ዘለና ስለዚ ኣብ ኢትዮጵያ ንሳቶም ኣብ አዲስ አበባ ነዛ አኼባ ይገብሩ እንታይ ከወፂ ለብዝረዩ Human Rights First alleges arbitrary arrests targeting Tigrayan youth in Addis Ababa. هجون انت خونه ኣብ አዲስ አበባ በዓል ጌታቸው ረዳ ከብዶም ነፊሖም አውና ተንቀሳቀሱ ከለው ተጋሩ ይሰሩ ከም ዘለውን ይግፈፉ ከም ዘለውን ዝገልጽ ሓበሬታ ኣብ ናይ ኢትዮጵያ ሚድያ ይወጽ ዘሎ ስለዚ እንታይ ማለት እዚ ኣብ ልዕሊ ተጋሩ ዝግበር ዘሎ ኩነታት ካብ ቀደም ይኹን ክሳብ ሕጂ ይቀጽል ከም ዘሎ ኢና ንርኢ ዘለና انت تتግራዋይ አክንደ ነቲ ጸገሙ ዝያዳ ዘተኩር ነቲ ጸገማት ኩሉ ግዜ ናብ ኤርትራ ጠማዚዙ ናብ ኤርትራ ሓላሊኹ ናብ ኤርትራ ከክድርብዮ ይዝደሊ ካብ ወጻይ ለንቀነ ሓንታ ገዳሲ ዘረባ ካብ ትግራይ ድወጸታላ እስከ ስምዑዋ ዚያ ክልተ ቆልዑ ኣብ ሓደ ከባቢ እንዳተጻወቱ እንዳለው ክልተ ዝሰኸሩ ናይ ኤርትራ ሰራዊት ሰኺሮም ሰተዩ ዒሎም ሰኺሮም ክኸዱ ከለው ናብ ካምፖም እንዳተመለሱ ነዞም ቆልዑ ይረኽብዎም ካብዞም ዝሰኸሩ ሓደ ንሓደ ቆልዓ ካብቶም ክልተ ፈልዩ ይወቕዖ ኣቦ ናይ ዝቆልዓ እዚዩ ዋ እንታይ ገይሩካ ኢሉ ክሓቶ ከሎ ሽጉጥ ኣውፂ ነዘቦ ይቆትሎ እዛ ስቶሪ እዚያ ቅድሚ ምርኣይና ነዚያ እስከስምዑለይ People, something big just happened in the Horn of Africa. On June 23rd, after 5 long years of silence, separation, and simmering tension, the border at Zalambesa between Ethiopia and Eritrea reopened. Imagine tens of thousands of people who fled at the height of the Tigray War, displaced in camps across Ethiopia, now returning home. በሓፈሻ እዚ ሰላም ናይ ኤርትራን ትግራይን እቲ ምዕራባዊ ሚድያ absolutely silence ይብዎ ዘሎ ናይ ቢቢሲ ሓፃር ብትግርኛ እንተደይ ኮይኑ ኣብቲ ናይ እንግሊሽ ዝኾነ ይኹን ቪድዮ ክገብሩሉ ወይ ገለ ክገብሩሉ ኣይራናን አልጀዚራ ይኹን ካልኦት ግን ሸለልዮም ኢሎሞ ዘለዉ እዚ እንታይ ዘርኢ እቲ ሰላም በቲ ምዕራባዊ ዓለም ተቐባልነት ከም ዘይረኸበን በንጻሩ አንጻሩ አጀንዳ ከም ዘለዎም ኢና ንርኢ ዘለና ታንክስ ጋትሳ ገለገለ ሚድያታት ግን ነዚ ጉዳይ እዚ ተቐቢሎም ሰላም ኣብ መንጎ ህዝቢ ምምፁ ጥራይ ደይኮነ ብኩሉ መንገዲ ነቲ ሰላም ዝግበር ዘሎ ኩነታት ዝደፍእ ሓበሬታታትን ዜናታትን ይወፅእ ከም ዘሎን ሕጂ እውን እንተኾነ እቲ ናይ ሰላም ተበግሶታት ናይ ሰላም ፃዕሪ ናይ ሰላም አካይዳ እናዓበየን እናቀልጠፈን ይኸይድ ከም ዘሎን ነቲ ሰላም ጠጠው ከብል ዝደሊ ዘሎ ሓይልታት ድማ ብዝቀልጠፈ መንገዲ ይኸይድ ከም ዘሎ ለንቀነ ዝወርፀት ናይ በዓል ብርሃነ ልፍዓተይ ከምኡውን ምስ ኣወል ዝተራኸብዎ ያበይ ምዃኑ ሓንቲ ቪድዮ ድሓር ክንሪኦ ኢና ከም ንሪኦ ዘለና ናይ ሰላም ንፋስ ኣብቲ ህዝብታት ካብ ግዜ ናብ ግዜ ናብ ዝበለፀ መንገዲ ዝኸይድ ዘሎ ነዚ ዝኸልፍ ግን ብዙሕ ነገራት ከጋጥም እዩ The press conference, not with government fanfare, but through the will of the people, community elders, local leaders, and everyday citizens who decided that it was time to come home. Thousands flooded the crossing. Families who hadn't seen each other in years embraced. Markets reopened. And for the first time since the Tigray War began, you could ከም ንሪኦ ዘለና ብኩሉ መንገዲ ነዚ ኩነታት እዚ ንሰላም ዝዕድም ከም ዝኸደን ብዘይ ዓበይቲ ምትትታዋት ናይ መንግስቲ ዘጋጠመ ኩነታት ናይ ሰላም መንፈስ ድማ እዩ ዝዝረብ ዘሎ ሕጂ ንመለስ ኣብቲ ናይ ሃይለ ነዚ ነገር እዚ ናበይ ገፁ ንምውሳድ ከም ዝኾነት ዕላማውን ክበርሃልና ኢለ እሳ ክልተ ቆልዑ ኣብ ሓደ ከባቢ እንዳተፃወቱ እንዳሃለው ክልተ ዝሰኸሩ ናይ ኤርትራ ሰራዊት ሰኺሮም ሰተዩ ዒሎም ሰኺሮም ክኸዱ ከለው ናብ ካምፖም እንዳተመለሱ ነዞም ቆልዑ ይረኽብዎም ካብዞም ዝሰኸሩ ሓደ ንሓደ ቆልዓ ካብቶም ክልተ ፈልዩ ይወቕዖ ኣቦ ናይ ዝቆልዓ እዚዩ ዋ እንታይ ገይሩካ ኢሉ ክሓቶ ከሎ ሽጉጥ ኣውፂ ነዘቦ ይቆትሎ ከምዚ ዝዓይነቱ ኣምባገነን
ናይም ባገነናት ስራሕ ተግባር ይተፈጽሙ አብዛላም በሳ ነዝቆልዓ ነዘቦ ምስቀተሎ አደ ሰብዓያ ተቀቲልዋ አደ ዝቆልዓ ማለት እዩ ሰብዓያ ተቀቲልዋ ኡይና ብለትና ክትቀርብ ከላ ንዓውን የቁስላ ማለት ምናልባሽ እውን ኣብቲ ከባቢ ነዚ ኩነታት እዚ ዝተኸታተሉ ሰባት ከም ዝለኣኹልና ካብቱ ዝተፈፀመ ንላዕሊ እውን ክኽሰት ነይሩ እዩ ካብቶም ሰኺሮም ዝኸዱ ዝነበሩ ምስ ተቐታሊ ዝነበረ ካሊእ ኣባል ናይ ሰራዊት ናይ ኤርትራ ነቲ ወዲ ሽጉጥ ሕዲጉ ነቲ ቀታሊ ሽጉጥ ሕዲጉ ጠጠው ተዘየብሎ ነይሩ ታደውን ተቆልዓውን ክቅተል እዮም ነይሩ ኣበሳ ዘይብሉ ኣቦ ወደይ ተወቂዕኒ ኢሉ ንምንታይ ስለ ዝበለ ብሽጉጥ ዘንድዱ ሰራዊት የምንይኹም ሰራዊት ኤርትራ ብዕሊ ነዚ ከምዚ ዝገበረ ኣግባብ ዘለዎ ስጉምቲ ተወሲዱ ከምዚኣ ስለ ዝገበረ ከምዚ ዓይነት ስጉምቲ ወሲድና ኢና እንተዘይልኩም እንታይ ሞዳ ሞ ተፃሚድና ማለት ስልካ ብዝረከበ ሰብ ብረት ስለ ዘለዎ ጉልበት ስለ ዘለዎ ከምዚ ዓይነት ዝፍፅም እንተኮይኑ ነውሪ እዩ እዚዩ ናይ ሕግ ልዕልና ክረጋገፅ እንተኮይኑ መራእያ ክትገብሩ ይተፈፂሙ ደቢት ሓበሬታ ኣለና ኣብ ዓርቢ ዕለት 27 ኣብ ከባቢታት ዓዲ ሓቂ ኣብ ኣርዓ ጠርቀ ሓደጋ ኣጋጢሙ ፖለቲካ ዘይብሉ ክልተ ሰባት ተባኢሶም እቲ ኤርትራዊ ወተሃደር ሰትዩ ስለ ዝነበረ ተኪሱሉ ናይ ሞት ሓደጋ ኣጋጢሙ ብምሉእ ኣብቲ ከባቢ ዝነበረ ሰራዊት ሓዚኑ ኣብ ስነ ስርዓት ቀብሪ ተሳቲፉ ሰራዊት ኤርትራ ምስ ዓበይቲ ዓዲ ተኣኪቦም ምስቶም ኣብ ቅድሚት ዘለዉ ናይ ትግራይ እውን ተራኺቦም مواتي ودرب عن حموشن عمد كوينو منقستا يبال إذا فلت سراويت إيرترا دما أبسرعات قبر تساتيفو كم تقبو داس تخيلو أخلا ما يحيزو سقابلهم كافت حزن أي تفلين ننبر تتخبابون حتيت كهرقاقت زكالي سنسرعت قبر دما بخلتي وغان سراويت أبز ترخبولون سدرا بيت أبز ترخبولون بقدام علة عسران شمونتن تفتسيمو نحن دما بعلة عسران شعاتن لحرقلتا معلت مالتي زنا حزب مس حزب ركب أكايدنا مالتي سلازي هايله نزي اخا تغافحا تدليلو زلخا مخنيات انتاي እዚ ሰላማዊ ዝኾነ ስጉምቲ ኣይምልከተካ እንዲ ኮይኑ ትነጥሮ ዘለኻ ተኺልካ ሓግዘና ሃይለ ተዘይ ኮይኑ ግን ተዕንዎ ዘለኻ ነገራት ዝጊልካ ክትሓስበሉ ጽቡቕ እዩ ብውሽጢ ሰብ ጌርናልካ ኣለና ዝሓዝካ ሒዝካ ናብ ስቱድዮ ዘጓይ ግን ዘሎ ኮይኑ ይስማዓንን ዳሕርካ እቲ ሓደጋ እኮ ኣብ ከባቢ ኣርዓ ጠርቂ እዩ ኣጋጢሙ ናይ ኣርዓ ጠርቀ ሓበሬታ خلካ ዲዩ ንምዃኑ እቲ ቦታና ኮይኑ እቲ ህዝብ ከኣትለዎ ኢሉ ሰራዊት ኤርትራ ለቂቁሉ ካብ ዘሎ ቦታ ዝተፈናቀሉ ክምለሱ ኢልና ኣልጊስናሉ ዘለና ቦታ ምስ ገደፍናዮ ናይ መስተ ነገር እዚ ሓደጋ ዘጋጠመ እቲ ቦታ ሰራዊት ኤርትራ ዝተፈናቀለ ህዝቢ ክምለሰሉ ኢሉ ካብ ዝገደፎ ቦታ እንተ ኮይኑ ንምንታይ ኻነዚ ሰናይ ነገር ቅድም ኣበርኻ ቢልካ ክትገልጾ ዘይፈተንካ أنا بزح نجار يدقر من دلو حيلة تجبرو دلخا ردع كالو ديو دحر اتمواتي أبو إرتراوي ودودو باروايو أب حقو أب كرباري أبيه وتالو سلازي مواتي نعانا قربنا حزن نايو حيلة قتال دما أب تحت قيداتيو أب تحتي قبو مرمرانا يسراوي تيركب حالفو حدقاتات يرأيو أبعلت عسران شمونتن ونكو بورك استساببه تقارون حدهم تقاتلهم يم هايلة نتير كانت أنا غلطي وزبطات كتتخوب تغليا ختنقو تغليا تباه النقر كتسح ترام دلايقن نقرو نايت عنا أي مسلن كالا خمزين تصمدو مفرار حتى تقوموا لزلخا خوينون سمعن اللو بقلا مدوات كاقرب خمس منقستي إرترا تصمدو خقبر تقديدو زقبرو زلو عينة تازراربا ونسمع لنا سنسرعات نقبر صبوغيو أب إرترا كبورن حفورن منقستي زلو أبا حزبلكات زنطلون تأزوزون منقستي يلن مچم كم زاد سبعة زلنا أول سعيد تا حتو بوغن هايلي تبقي سازنا برد كم حتو
بينا مسمع كوانه قدمي توسن جزيه سمعيه تسمع النون هذا قام مخانو ترديني جن هايله دما كم حدا تقراوي كزارب الله يخلي اذا انا اول مسمعكو جن there was a context on to it زخانتا مالتيو اتي حدا قا اغاطيميو اتي حدا قا تراي مزراب جن كساك اندي حدا غنيا مخانو سراويتنا ايرترا سوق يلو خمزرايو نتو كونتات دايما دايلو كمز قبر غير كان دار تقبط الله خنتاك زربات تراي قريصم شير تقبر وازلو هايله كالي تزاريبو خون خدي زا فيديو زياغن بزح صبري والو سلازي اول سعيد كم أقداسي ملس مهابو لأنه كله سراويتنا إيرترا نتكم زفت مسب حزوا كم زلون أتكون تهدما بزي سفح ملك أبي كم زقاتمي أب كم يكون تهد كم زقاتمي مبره دما مخابوانو مبره مهاب لعلا قداس نتهلوا كم زي أعتقد ميتوني لنيره نكسي إيرترا يكون أول نخمزة عينت نتي نايس مدو سراح نتي نايس مدو تبقصو كفرسو نزخولو نقرات مالت حيلة حجي سلامتاي تزاريب كايبلون يعني ጉዳይና ህዝቡ ስለ ዝኾነ እቲ ንሃይለ ከም ጌገኛ ጌርካ ክትቆጥሮ ትኽእል ኣብዚ ግን ነቲ ቅድሚኡ ዝግበር ዝነበረን ድሕሪኡ ዝግበር ዘሎ ነቲ ኮንቴክስቱን ክትገልጾ ዘይምኽኣል ግን ሰሌክቲቭ ነገራት ቁንጭል ኣቢልካ ምዝራብ ግን ንኣጀንዳ ጥራይካ ትጥቀመሉ እዚ ስለዚ ንኣቴንሽን ንክትረክብ ኣብ ሶሻል ሚድያ ቪድዮ ክረኣየልካ ክትገብሮ ትኽእል ኢኻ እዚ ግን ዊ ቶኪንግ ኣባውት ናይ ክልተ ህዝቢ ንነዊሕ እዋን ኣብ ሕማቕ ዝነበረ ናብ ሰላም ገፁ ዝወርድ ዘሎ ስለዚ ሃይለ نزل كنا تعتزي تقبلوا صبغنا قرن خسارة تسفى قبر لأنه كله جن بخمسة عينات أجات أميتات أول بزقلت فمن قدي أدرس كجبران ملص كبان بمخالون تبغى صب بمساعدون دما زل على وجه توسر حيز بلانه مخنياتو بزيوم نجارات ياتهم بزعق زي بوجن إيرتراز مس إن من قص إيرتراز خصص وين إيرتراز خصص نجارات إيرتراز اللي زفت أمتى يكون تنزقات إيرتراز اللي زي ما لسه اللي زي كتسعولا لكم كده جميع إيرتراز زفت أمتى جبن الذي يلن كي لك أنه مزرابنا اتجابنا تبهيل زخصص بزعق زي إيرترا بقبو ملسس اللي زي هابتلو اتحسوت كم حق خوينو سلا دزرب إيرترا ويون نتش مسلنا إيرترا شمنا إيرترا حماق على مزقبيو سلا زي actively نات خطاتلك ولا ون زي بقعة سبع زبل وانت خونو زي بقعة زبل ويل كخي حلفك حسوت أبزوانا بزبان السوشيال ميديا قلتي في زلابع من كسير تراهم اللي سوز قبوا من كسير تراهم اللي سوز زيدا لير ما بعد الأول كوش تعدي شفت حيس كحق حيس كان تقريب كل سبب قلنا خايق زحول بزخانة حنتي نتاريخ كتعمكم تخليها كتعملنا تخليها زبالكوا نتبك بكم يا نابزك أنا مسكاري إرتران تزيتون إرتراويان جن تزخبروا من هنا يتمرس معناته إرتران خيتولو تخولن يري أحمد زيناي ستيفن لونجر زبال يا مسافة كتم بقوا ونقرأ من قد سايكل بلدلي أنا تي أركايف كلنا بتناي سندا بإنجليزية فتينا أزي حساب إنجليزي وصل زغانة تسبع جيجا يكونن تزربا انتاي نخم قوتي زدل زلو بتدقاقامي نايزي زربا هلاي تمثيلو من قرنديو إيرتراكي هلوت إيرتراويان انتزو خبرو زبل سنما قوتي زلال تخبر انت حرقين كاس خاص وزي خاندي خاز الله كابيرترا كبرد سمعك كاتخوينو why don't you just نتا بيرترا زلو سلام نتز بسلام زي تبا اما خا كوص كو خلي اغر زلوون رس زلوون كوص زدل كو كوص يخل نيري نتا بيرترا زلو ግን አቤርትራ ነዛ ነገር እዚያ ነዛ ብድሆ እዚያ ሓሊፍና ጽቡቕ ነገር ክመጽኢሉ ነቲ ዘሎ ኩነታት ተቐቢሉ ነቲ ዘሎ ብድሆታት ክሰግሮ ዝፈተነ ሓደ ሰብ ነቲ ብዙሕ ዋጋ ዝተኸፈለሉ በዓሉ ዝት ከም ዋጋ ይቆጥርዎን እዮም ምክንያቱ እቲ ገድሊ ናይ ሽፍትነት ከም ዝነበረ እቶም መስዋዕቲ ዝተኸፍለ ድማ ዕሽነት ከም ዝነገረ ዝገልጹ እዮም እዚኦም ሰባት እዚኣቶም ድማ ነቲ ታሪክ ኣብ 25 I don't care እንታይ ዓይነት ታሪክ ሓደ እንግሊዛዊ ኣብ እንግሊዝ ኣብ ኤርትራ ዝነበረሉ ፅሒፉ I don't care እንግሊዛዊ ብዛዕባ ኤርትራ ጽቡቕ ተተዛሪቡ ጥራይ ክቕበለ ዝኽእል በር ሕማቕ ተተዛሪቡ ወይ እውን ሕማቕ ታሪክ ተፅሒፉ ትክክለኛ ታሪክ ነይሩ ኢሉ ክወስደ ይክእልኒ because he's a person ሰብ እዩ ኣጀንዳ ድማ ኣለዎ ሓደ ወፃተኛ ብዓድኻ መፅኡ ጽቡቕ ነገር ተተዛሪቡ ካብቲ ዝነበረ ኣጓዲሉ ክኸውን ይኽእል እዩ ከጋንን እኳ ብዙሕ ግዜ ይፅበን ኢኻ ብዛዕባ ኤርትራ ሕማቕ ተፅሒፉ ግን ናትካ ቀዳማይ ቅድመ ግምት ክኸውን ዘሎ እንታይ ዕላማ ነይሩ ክትብል ኣለካ መን ከኸፊልዎ ነታ መፅሓፍ ክፅሕፍ ቀደም መፅሓፍ ማለት ክቡር ነገር እዩ ነይሩ መጽሐፍ صحيفك ከተሕትም ብዙሕ ገንዘብን ብዙሕ ጻዕርን ይዘድሊ ሰመን ከፊልዎ ነታ መጽሐፍ ክጽሕፋ ከሎ ስለዚህ እዚ ሰብ እዚ ርእሲ ኣለዎ ዘረባ ይኽእል እዩ ንብዙሕ ሰብ ግን ተደናግር ሰብ ስለ ዝኾነ
نتلو لاونتنا يرترا بكل من قد أبز حلفة نعسب اليوم سبازياتهم من دايتر نايتبلو سخاتكم سلا ديراهم ما تسألوا أنا تيجوا دل كيما سلكم نسخاب دم بهجرة والناس اللي زلخن عخايت على الوكالي كن دايما نسي أفسم كف زلوا لنا كن دايما نسي دما أمرو يبلاش ولا لازم نزينا جرزي سسمعنا سبق ما عرمتهم قبروا لنا هزبنا بفلايتهم عبيت زلخون عاقم يملك زي نجارات يملكتكم نسخاتكم بزعبة يرترا سبق مرندات لكم كن دايما على يرترا بسبق زي فلتا مالت أبكرتت كله أبو أبغل قلوت كله سبق زبها الكير عاي واتيو يرترا تبان عين تاج مغيرات اللي زي المليو نعاتهم كيرترا يعني تركب هجر دمايم إذا channel زي دما لو طبعا عبيت أبغل زي نبركم ويون نتناي تاريخنا يرترا بكل زرداكم نعاهم تراي كون أنت channel قالوا سبات الله بزح نجر حسبة أمره أب تيك توك نابجلن زجاتهم ممزلو ولا ونبي يرترا زلو نعشوا تسمع مزي نعاخاتكم أقداسي مثلكم نعاتاتهم أقداسي سلزي النزيوم سبات زياتهم بلعول نكحات ممكات حركاتي أقداسين زبليو قد ما مرسعي نابتك على عرستات قد مسجاري نزيا كريكم دعرجون كم تغبر كفتني أقد استحتوتات كم زجيركم بكومنت سكشن دعريبكم ني مريزنا نقول لهم قبرين خلينا أقد مريزنا كنبينا سلزي أبز حلفة فيديو زنبرة جورج حاونا بزح مسجانات نجيكم غيركم لي يغني اللي we respect you all the time and hard work information and yes يغني اللي بزح مجوس زنبرة كومنت تاتيري تيمنا تيم غيرهم سلازي انا مريض از قبر كوي كون مريض از ترف غلغي مسلكم كم بروجرام ابير تي في حدا ابزي على تبق طريقته ثانكس جورجو ازنات كا بروجرام كم بروجرام ابير تي في انت زرقح كل ابير ترازلو متخطاتلو نيرو كم حساب مسايت سما مع لكم دو تقديسكا ملس لي جورج عاودين حق المزراب اذا حتى زيا ناباتو يمانه قبر مسكال ون نقل كفال نابير تراك اتولو زخل من قدلو ديلا حتيته أيتكالنيا سلازي بالني respectfully كابين لعلنا إيرترا زخون ساتم سلازلوا أي فتهم كون كيما سلكم فتينه قال كفالنا تي ولا التزايد اللي زبالكم ما تقوريتو قال كفال بفلاي نايزي معرابا وعلم زقبر جيماتن قالن اكسبوز كنقبر كلنا دوكمنت زخونا نقبر كلنا نتزايد اللي نقرات وريس قاعد تزايد اللي نابتز بيرتراك بس حلو زخل من قد انت زقبر الى حتي تاني ريغن اقاطعمي او انت عملتي لنا زلو كنتات سلازي فتينه متدخلك كاسينا نريو مالتي درار زغابير درب صنعات يكبر الكابل بتقربه زلخ مهاريا يغني اللي بزح مسغانايو انت مسغانا انت دغاغمنا يغزي خي وزلنا سلام جورج جغنا حبن حزبنا غرن اوكي كم زنا تبالي بزح صبو امغسكم دلهم جي درار وي ريسبكت اوكي اي ثينك سنه انت دغاغي من مزينا الله أبتالك زيجن فليز بلا حبريتات ترقيبا ممكن أقرأ ميرجيمة نال باشبت بدنا بلوز جبر ويا كم زنا جبركم أقل استعتوتات ناتكم ويون فلو يريتوتات بصحف تغييركم ما أبزغص الفيديو أدرسكم جبركم فتنينا هجس كأب كابولوتيكا وتيلنا هذا قرب أقل داس زخونة لبونا كنسمع أبيوتك كتحجوس كاللخان كشجر كاللخان نأملاك خمسجان عبدي توعي حدك زي قلعة خلوه كتمتشوت ختم أسمرات دي نبتام بقول عدنات وزنمو كم عنتين تحتي ملو بارالايز خون من كساسيس ولا حنتي ولا رأسي ممكن كسا سايكلني أزي شجرني أزي برتعك عن زخرة أدي يبزي أتو تو بوتاي نبرن تكرتو حكمنا نبرن تيرخوتو دكتور نبرن بعغما أزيات سعر نيرة بدحريوغن نب ما يجعلت كتوزن جميرة كبت يرشعو ما يجعلت قبرش مانوغوس قبر درعنتو يسوس دك شحاي كمون ملزاناي دبال عدت وزني أبتك زيتي أزيو برتع كانزا سلزنبرني بعنشأت جيروم 4 صوبت كوينوم تسكيموم نبتو بتكرسيان يدو يبني أو ما جعلت كحساب جمهور مو أدي كل جزيت صلوات تكبر صلوات كتكبر كلا أملاخ أبوي معرات نزول لا ديها باليات بالنيرة تراجع جامجن كل جزين جوه تس كمون كريكس كله هناك أم كبلن كله إذني ولا ناس معه تمسجن تبنيها مجبخ بالله كله هون نشتي تبري علا تمسجن أملاك أبوي تبنيها هذا جزء زمس بزحني تمسجن سلا تبلدنا برم وهذا قنزانات يبرتع سلا زنبرة أدي ما أملاك ستمسجن تبلي اللخي أنا كنت قنزا يبرتع عني دلو سلا زم حرته وردول لي الكلام مني يبلا مو أديك الشخيلة لأن عيني خبز خفقون سلازلو نتزهب كان أملاك تمسكنا لك
شعونتهم أبتتقاي دقيسهم زنبرو مزانو يمخ أزيو برتوعن ما عن حمام زنبرو ندانا قرات ويكا ندا ملكتات زوال عاتري الله خدو مسدي أدلا زوخ عاتري أدلا خاز مزانخا زمزانخا إيدو خميلو أغر خميلو أينك أسا أسن كميت تتقاويلو أفوخ أرأيو ولا خزارب كلون ملحسو لخاتيو يلزخا الصاقن تاقودي لك القدميو زوال عخار أيا أي تزارب أي تسمع أي ترئي كل جزء مزدك أسد سلزي الصخات عايش كبار نزي سلا ترئي كأوز خفؤون سلا زلو بتزهبك أسنا أملاكا تمسجنو إلى بتشعود أبر سيستغمت أنا جركا بزرخو كونا جر بستخالمت أنا أملاكي كمسجنين يفتن بدهريو كمو ما جعلت ناتحت أمنا جعلت ناجبرت أتزنبرني كانزا قربنا فوخسه رسي تقبل جمره كوف قبل جميره نحسكو كزورو جميره بدحريون نتا بتري أتصقعي بإقريك أسيلة جمير جميره كوتا نتي بالله ويكا بعنجة تشكيموم دايبوني بتكرسيان بإقرين دانو توركون داقويوهو كور جميره شعو أمج أرشانت بتكرسيان قريفنيا هنكيت كلنا داي أبت مج أرشا مسوردنا ندحري تملس إلى بركانا مريت رمع عبيلا تمسجن فترة أملك عبيلا تمسجن جميرة أتطولد نبرت هنون بالبي بلونيره أديجن شعوري رسعني بمحير ناملاهم مسجنان بعد عايزار نيرو نتي نويح من قدي تسكيمهم دمسونا خاب أجري تملسيو سلزي حواتي انتهي يخلوكم دليه نحنا نتزلنا تسقاوي كانت ذهبنا أملاخ تمسجن دحديلنا كالك كنت أمت نفسنا خنتشنا ندحر جميرنا مس أملاخنا نبقى سالنا كندي سبات علو نزل الزارو ودلو خو داي سمعني جنك أدم مسكنو كندي سبات علو نزل الزارو ودلو خو دايريني جنك زمسكنو نصون جن ترين اللهم سمعون من اللهم كندي سبات علو كم ذات رواز اللهم زازان تازيا مجمع عدنا عد ملاختن عد قدسانن بروخ زبن ملاخنا أملاخ زلو عدن يكنبل كلنا زي تبكل عدن يكنبل كلنا من البعض بجحات كابانا نتزعم زربانا توكن سمع تأمرات كم تفصل ما بتابع كريستيانيتي أبي مخانا ينقرنجن تأمرات كم تفصل ما كويس نقرنا زلو هذا سب زلا مسا أبقى رجال تسكيم كيخيتك أما جلود كيدو دحينة تمليسة أنا مسكر يزبل زلو بخالق وعنقا تأمر أم نفسي تفصل يزبل زلو كم زعينا تأمر دما أبزح ما جلوتاتنا يرترا أب زانتنا يرترا ترقبيخ أبزح جزء ما بزحت جزء حزبنا حكبنا مسلات مسابيو لما نزغي نبى ملاقي تقع قال يوكا بوانو نما جلوت يزبل جن زي مسكرازلو صبت مسكرنتيا لعلو كل دما أملاخ كل جزء دحرنا بأملاخ تأمن كينكا مجمريا نا أملاخ أب أمنات كايز مركز إندي زبها مخنياتو كند فرادري أمنات تلاتكم نجوبو بوتا غير كتبلو تقول يوم زبل على كنت مسحب خلا زر أربعة أب أمنات كايز مركز أملاخ كتحنا كان أب أمنات كايز مركز لذي إذا مسكرنا تزيا نتعدنا كل جزء عد قدسانن بروح عدي يكنبل كلنا كي بكل كنكلا خلول لنا بزح قدس تاريخ زلوا عد سلازخونت كاب بكلا كنت انكغلنا بزي حجي زلوا معبول فاشن تبعيلو دمتو زلوا اتعد خي بكل كلنا خنصرا لنا كنبل كلنا صبغيو ناي بحق صبغت زانتا يغني لنا سلتي كم زعينا زانتا زبله هو بتخكل تمسجن مبال دما صبغيو ሃይማኖት ዘይብሎም ነዚና አምላኽ ዘይአምንሎም እኮ ኢሎም እዮም start your day with gratitude እዞም ኩሎም ናይ ህንዲ ናብ አምላኽ ዘይአምኑ ናቶም ጣውታ ዘሎ ብዛዕባ gratitude ብዛዕባ ምስጋና ብዙሕ መጽሓፍቲ ተጻሒፉ ተመስገን ዝብል ሰብ ኩሉ ግዜ ጽቡቕ መዓልቲ ኣለዎ ጽቡቕ ህይወት ኣለዎ ሓንጎሉን ኣእምሮን ጥዑይ ይብሉ ኣለዎ ሃይማኖት ተለካ ድማ ተመስገን ክትብል ኣለካ አሜን ክርስቶስ ኩሉ ግዜ ተመስገን ነዚ ዝሃብካና ዝብል ነይራ ምድሪ ከሎ ስለዚ እቶም ክርስቲያን ናይ እስላም ቁርአን እናጠቀስኩም ተዛረብኩ ነይረ ግን አጋጣሚ ናይ ብቋንቋ እስላም ናይ እስልምና ሃይማኖት ዘይፈልጦ ከጋጊምበር ከም እስላም ንላዕሊ አልሐምዱሊላህ ዝብል የለን እስላም ኣብ ነፍሱ ከፍ ዝገበርዋ አልሐምዱሊላህ እዮም ዝብሉ ሓደ ሰብ ከማን ሓደ እስላማይ ክዛረብ ሰምዒየሲ ነቲ ቋንቋ ናይ ኢየሱስ ክርስቶስ እኮ ካባኹም ንላዕሊ ንሕና ኢና ንጥቀመሉ ኢሉ ምክንያቱ ሰላም ወዓለይኩም ሰላም ምሳኹም ይኹን ሰላም ነዚ ቦታ ይኹን ናበለይ ክርስቶስ ሰላም ዝብል ነይሩ ንሕና ድማ ነታ ቃል ኣብ ዝኾነ ቃልና
أبز خون هيوتنا إن نتكمل السلام عليكم كنبل كلنا سلام مسخاتكم يخون إنا نبل جلنا بمبال كزارف سمعي اللغو أبكالات يجن أبقران دي فلتو كي بلاش والكونا فراوكي يغني لنا زحونا زازان تادما أبوانا مهاريت كوينا رقيبا أنا لو مارس بزغودي لايك جبرو شير جبرو ريتهم صحافو حتوتاتكم ريتهم بهناس من قد صحافو أبز مس فيديو ناتي دما شاركوا جبرينا بالكو مزيح قد فكم تزعدي فلتات صلو تبرابر على أحبلو لملم عدي زي رعاية صلو كنا يا حضرة بتفوتو تسويهم نحان سيريتنا تغني زنبحان تبادينا سيرا يوم سلغي سلغا كيما الوحد يعدها